ዘነግ መስዋዕት ዘሰርክ ዘነገሮም እግዚእነ ወአምላክነ ወመድኃኒነ ኢየሱስ ክርስቶስ አቡነ ሐዋርያት ቅድመ ዕርገቱ ውስተ ሰማይ በደረሱ ሳሙታን ሳይሉ ወምሮት ወትረ ያሉ ምስለ የውም ምስለ ኩልኩማ
መስመራነት ነው መሰረት ነው አጣሪ ለከሰም ልብሮ ዳንሰል ሷቢው እግዚአብሔር ተነሰ ተታም ሰምዶ የታቁ ለሰድራ ወለሰሰም መረዶ መድለሩ ባዘሉ በቀለው ባላ ከማይ መስራ ከማተር ጻውሎ ጽቂ ሰው ሰብራ የለመለት ገራሩ ባላ የለባለ ሞታ ዘይመራው ጣለም ትግዛ ተከላላት ምዕራፍ ሰባት ሃይማኖት ቋም በሳብ ሰካው አይለቀዝን ድሶና በዝሮን መስዋዕት ስለዘር መስዋዕቱ ለጃጎተ ቁርወድ ገግዚነ የዙዘወቱ ለከ ኦሮሞን ሰላሙን ይወርደልና ኦሮሞን ምሕረቱና የመዳን ያለም ክርስቶስ ላታ ይሁን ጾምና በሰላም ተጀመረ አምላክ ሰላም ማይፈጽምና አብርሃም ልደቱን ማይጸምረና ኦሮሞን ሰላሙን ይወርደልና በረከታና ይክተማረም በጣም ማፈለና አሜን። አቡነ ዘበሰማያት በል ይፍታ ወይ ስለ ጊዜ ነው አምላክ ነው ወዳንስ ክርስቶስ ካህን ሊቀ ካህናት ሥርዓት ያቶ ደምሳ ሲያወሳ ሙቀሬሳ ዋው ሙስልጣን ለአቡነ ሐዋርያት ወአቡነ ካህናት ሥርዓት ያጣለም በደሙ ጽይ ስለይለቁ ማጣተኩም ዘገበርኩም በይባምራው ያምራው በጸሎታ ወገልኩም ዘኩም እስከዚያ ወይ ካህናት ዋው የዲያቆናት አጉርቱ ሃይማኖት በበስሙኩም ሁሉ ታኖ ታኖ ይረስከም ይረስኩም ያለው ሰማያት ዚኦ ማር ብዙ አሰጡ ተዜ ጸጎናው የቀስመተ በጸሎት ከቅድስ ለተት ማርያም
ለእግዚእ ወመድኃኒነ ኢየሱስ ክርስቶስ ዘናብቶት ላክበንብናሌ ወሳነን ስንበት ስብራን ምስና ወተዘይማስን ብያይምሮ ወሳይምሮ አማን ከመርሃበትን ኩሉ ሰላም ረዲና ረሴነናሉ አይሱር ህዝቦ በኃይለ መላእክቲሁ ዘረኩሉ ለኩሉ ግብረ በረከት ስልጣን ወጡ እግዚአብሔር وبارك ክርስቶስ ወልድከ ስብሐቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ
አምላከ ትፍሥሕት ወአምላከ ሐሤት ወከብሰሎቶሙ ለአግብርቲከ ወለአእማቲከ እላሰምዑ ወመጽኡ ሰቤተ መንግሥትከ አብየ ሀድር ሀጀት ባሪከ ከመ ይሳሉ ዘማሪከ ርኬተ ወሕይወተ እድግሎም አበሳሙ ወይትነጽር ምግባረ ኃጢአቶሙ ወትወክም ንስሐሆሙ ይብራ ጸሎቶሙ በቅድሜከ ከመ መዓዛ ሰናይ ወእግዚኦ አምላክነ ትርኢ ወይታስተሪ መሐሪ ነጽር ወትሜጠነ ከመ በስመ ዓለም ወዘይመጽእ ምስጌወና
መንፈስ ቅዱስ አሐዱ አምላክ አሜን። ሳምንት ማርቆስ ሐዋርያ መካነ ማለቃ ዘምስል ዛንቦሩ መምህራን ክቡራን መጋቢያነ ምስጢር ወጣና ሃይማኖት ተናገሩ ዝትነ ማርያም ዘር አመት ተናገሩ በላይ ወቦ አመት ተናገሩ በህር ወቦ አመት ተናገሩ ጉዳት ሁሉ አባ አብርሃም ወአባ ማርቆስ ወአባ ማቴዎስ ገባያን መምህራት ዘናኖሩ ሰሃለ ጽፎ ተመጻፈ አምሪያ ለእግዝእትነ ማርያም ዘከመ ተናገረቶ ወዘከመ ገብረቶ ተአምራቶ ወምክራቶ ወጻፈ ስርዓቶ ተተርጎመት መንገላ ነገረ አረቢ ለእግዝእት በብሔረ አጋዚት በመዋዕለ ጳጳሳቲነ አባ ሚካኤል ወአባ ገብርኤል ወኤጲስቆጶስነ አባ ዮሐንስ ማሞስ ውስጥ ብሔረ አጋዚት በሰለስቱ ዓመት ወመዋዕሉ ለቅዱስ ዘርዓ ያዕቆብ ዘተሰኘ ቆስጠንጢኖስ ማዕመነገ በሰባቱ ዓመት መጽሐፍ ስርዓቱ ውስጥ በዚህ በኩሉ ሰንበት ለሰው ሁሉ ወበኩሉ በዓላት የሀገረ ማርያም እያጽሩ አመተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብር ወብዙ ትሴት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ ታሕተ እግዚአብሔር ወአውገዙ ከመ ያጥሉ አመተ ተአምሪሃ ለእግዝእትነ ማርያም ወኩሉ ሰንበት ወበኩሉ በዓላቲሃ ለእግዝእትነ ማርያም ወበዓላቲሃ ዝውቱ መሰውኡ ለነሐሴ ፍጥረታ ወአማስቦ ሰሉሱ ተስጋ እስከ እስራዋ አምኑ ሰሉሶ በኋላ ይሁን አለ ከመ ትንሣኤ ወልዳ ወአማስቡ ለመስከረም በዓተ ስዕላ ለእግዝእትነ ማርያም ውስተ ሀገረ ጸደንያ ውስተ መካነ መሪና ወይትመስል ውስተ ሥጋ ወተጽሕፈት አፍ እምኔሃ ስራዋ አቢሉ ለዘወርድ አማስቡ ወአቢሉ ለጥቅምት ወአመ ሰሉሱ ለኅዳር በዓታ ውስተ ደብረ ቁስቋም በአመ ስራዋ አቢሉ ለዘሪዕ ዘካርያስ ተቋም ማለት አመ ሰሉሱ ለታኅሳስ በዓታ ውስተ ቤተ መቅደስ አመ ስራዋ አቢሉ ለዘወርድ በአመ ስራዋ ወሰሉሱ በተገብረ በዓለ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወሀበቶ ልብሰ ሰማያዊ ዘይተገብረ በእደ ሰብ ወመንበር ይለብድ ይወዱ ካለ አመ ስራዋ ወሰሉሱ ጀና ወአማስሮ ተስሞ ወዘወለቶ ለመድኃኒነ መስመር በአመ ስራዋ አቢሉ ለጥር ረፍታን በአማስሮ ሰሉሱ ለየካቲት በዘወሃባ ወልዳ ኪዳነ ምሕረት ዘገብረ ምስጋና ወለጸውዐ ስማ አመ ስራዋ አቢሉ ለዘወርድ ወአመ ስራዋ አቢሉ ለመጋቢት ወአመ ስራዋ ተስሞ በዘወለቶ ለመድኃኒነ መስመር በአመ ስራዋ አቢሉ ለሚያዝያ በአመ አቢሉ ለሁለት ልደታ በወልድ ለይበሉ አማስሩ ለመስከረም ልደታ ወልድ መሰል ትዩ ከመተማሩ አቡነ ሊቃውንት አመ አቢሉ ለግብረት ልደታ በአመ ስራዋ አቢሉ ለዘወርድ ይዝጋቡ ግብጽ ውስተ ቤተክርስቲያን እንተ ትሰመይ ደብረ ምጥማቅ ወይመጽኡ ምስራቅ ወምዕራብ ሰሜን ወደቡብ ወኩሉ አይሁድ ወይታዩን በደባትር ወበአይበታት ወበሰቃሉ ወበአጎጎር ወይሁዝ ገቢረ በዓላት ድንግል ስራዋ ንጉስ ከስራዋ ምስሉ በአብይ ክብር ወበአብይ ፍስሐ ወድንግል ታስተርእዮም በዝንቱ ሐሙስ መዋዕል ዘእንበለ ጽርዓት ምስለ መላእክት ወጻድቃን ወሰማዕት ምስሊሃ ለትንባላት ወክርስቲያን እዩ አግዓደ ወይበኩሉ በዓላ በአብይ ፍስሐ ወበአብይ ክብር አመ ስራዋ አቢሉ አመ ስራዋ ወሰሉሱ ምስሌሆን አመ ስራ ወረቡ በዓታ ውስተ ግብጽ አብይ በዓል አመ ስራዋ ሐሙስ ዘተከለ ወጣቱ ለቅዱሳን ወሰዮ አዋሚ በተርጓሚ
አመስራ ወሰብን በሰኔ ዘተጋቡ ሐዋርያት ዘወረደ ወርዳ ለስተ ቤታ አመስራው በሰኔ ዘተጋቡ ሐዋርያት ዘወረደ ወርዳ ለስተ ቤታ አመስራው አሚኑ ቅዳሴ ቤታ አመስራው አሚኑ ለሐምሌ ወኮላ ኩሉ በዓላት ያለ ቅድስት ድንግል በክልኤ ማርያም ወላዲተ አምላክ ሰላሳው ወያኩሩ ለእናንቱ በዓላት ከመሆኑ ሰንበት ወይኩር ቦቱ ወይምንጸኒ ዓመት እስከ ዓመት እስከ ለዓለም በእናንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ ሰንበት ዘይበጽሐ ቤተክርስቲያን ለሰሚዓተ አምርሃ ለድንግል አውጎዝ ሊቀ ጳጳሳት እለ አቅድም ለዘኮተ ስሙ ለይእዜው አው አንስት ለማይከሎሙ ደዌሁ ምክንያት ወኩሉ ደውረ ዘሥጋ ወኩሉ ግብር ዘይከልፍ ወወድአ ውስተ ቤተክርስቲያን እስመ ለኩሎሙ ዘይሰምዑ መጽሐፈ ተአምሪሃ ዘይነበብ ባርኮ እግዝእትነ ማርያም በእናንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ ሰንበት ይትጋቡ እህት ወአንስት ውስተ ቤተክርስቲያን ወግብረ ፍጻሜ ቅኔ ሰላም ያውጽኡ ሰብእ ወወርቅ በከመ ነገረ ጳውሎስ ወይደለዋ አስተጋብዮን ሰባብዮን ለሰሚዓተ አምርሃ ለማርያም ወይኩን አብይ አብቦ ቤታ ወዘደክመ ነቢሮ ይስማ ወእምቅድመ ቦታተ አምርሃ ለእግዝእትነ ማርያም ይባርክ ካህን ዘያብ ምስራቅ ወምዕራብ በሰሜን ወደቡብ ወምስራቅ ወምዕራብ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ማር ምስራቅ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ሰሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ
ወንዘሃሎ አሃዱ ወንዘሃሎ ለደብረ ቀልሞን አባ ሳሙኤል ሶቢያ ወሰድዎ ሰብአ በርበር በሄሮም ወኮነ ቅድሜሁ ጽውዎ ለአባ ዮሐንስ አበ እምኔት ዘገዳመ አስቄጥስ ወተራከቡ ክልኤሆሙ በህየ ወኮኑ ይትናዘዙ በበይናቲሆሙ ወእግዚእነሰ ለአባ ሳሙኤል ይትወሰክ ኃይለ ወጽኑዓ ልበ ውእቱ ወእምዝ አሰረ እግሮ ምስለ እግረ አሐቲ አሜን። ወእግዚእ ውስን አለ አባ ሳሙኤል በኩሉ ዘይቤሎ ለእንተ ተአምሮ ዲያብሎስ ወበዝንቱ ኩሉ አባ ሳሙኤል ይመሰል ኃይል ወጽናዕኩ ወነበእ ከመ ተስኪለው እግዚኦ ወካል ደሞዊ ወጸደይ አሊሁ ቅዱስ አባ ሳሙኤል ወፈውስ ወደዊሁ እስመ እግዝእትነ ማርያም ዘልፈ የውሶ ወተሳማ ዜናሁ እሱ ኩሉ ይሄ ወኩሉ ዘደዊሄ ያብፁ ሀቤሁ ወይጸን ለአሊሁ ወይቆብኦ ዘይትህ ወይትፈውር
ዘይት ወይፈውስ ደዊሁ ወሶበ ለእግዚኦ ዘንተ አከለበት ባለ ወሰገደለቱ ወይበሎ ስረዲ ኩሉ ኃጢአቴ ዘገበርኩ ላለየ ወአፍቀሮ ፈትሐለ ሳሎን ዘይብል ትፈልግ ረዳያ ረዳቴ ዝህነ ቅድስ ማርያም تفكر أنت كما بقى جريه وسبيها استدلوا رتوزان وأمها واستطانه وفنوا مسيه لأن كان اسم بطح عبدبرو وتقابو هابيه تشكو وبسو اسكفونو وعيلاته وأسرعيته زيتنا قدس الانجل بكلي مريم ولا أملاك وتبيرو اسم زلتو مكان مهدرية اسكالعالم وميئتي عمير يمسو أرماويا عبد سامويل وأهاوية نصور جئبيا وسنو فكرا وكبرا زي كما ذهانتهم كلو زركبوا من نبي وزي كما نعزوزوتو وزينووتو إذا تبت اسمزوتو مكان محجرية اسكال عالم فردا وكذا يعلو بلوم بزبكسيا بعد العالم عليه زيتنا قدس
እግዚአብሔር አሐዱ እንተይኮንከ ክልኤተ በስመ ሰምዩከ ሰለስተ ዘበመለኮት ዋሕድ አንተ ጸግ ለመለኮትከ ተሳልከ ምድረ ለእጓለ እመሕያው ትኩን ወደ እንስሳ ማኅደረ እግዚአብሔር ገባሪ እምበለ ትእስስ ወመንክረ ትጸውዕ ድደ በኃይልከ እንዘ ትነብር ጠፈረ ወእንዘ ተሐንጽ መሠረተ ትጽአን ቀመረ ጸግ ለመለኮትከ ገባሬ መላእክት በተለሞ ምስሌሆሙ ሰባቱን በነቢብ በአልሞ እግዚአብሔር ኃይሌ ወኃዳፌ ነፍሴ ተሰጥሞ ድካሜ ትጹሕ ለሕሊናከ ወለልቤ ሕማሞ ከመ ወላዲቱ ለወት ትጸውዕ ድካሞ ጸግ ለመለኮትከ በኃይለ አርያም በድምፅ ጠባይ ማይ አንቃይከ እምኀበ ወኢምንት አንቀጽ እግዚአብሔር ፈታሒ ዘይታዘሉ ለገጽ ብእታ ኀሪተ እግዚኦ እምኔኪያን አብያት ወተበቀ በቀየ በግሩም ተግሣጽ ጸግ ለመለኮትከ ፈጣሪ እሳት ውእቱ በእሳት ካል ውስተ ከርሰ ቆሪ ቀላይ እግዚአብሔር እሳተ እንተተአቅብ በማይ አዳም ቱርከ እግዚኦ ወኩሉ ሰናይ ባህልየቱ ይደምም ወይትፈሳ ባህልየቱ ይደምም ወይትፈሳ ገብርከ ነዳይ ጸግ ለመለኮትከ ዘፈጠርከ ቀዳሚ ሰማየ አርያም ወባሕርየ ምስጢር ተተርጓሚ እግዚአብሔር በእሁድ ወጣኔ ፍጥረታት ወፈጻሚ ተክሮተከ ህሊናዬ ነገር ምስጢር ቆዋሚ ወይትካህሉ ለአብ ባሕርየከ ይስሚ እሰግድ ለመለኮትከ በራእይ ህቡአት ለተፈቱ ብርሃነ ይኩን ዘትቤ ወይጻእ እምኀደሩ እግዚአብሔር ብከ እስከ መላእክት ገረሩ ዲያብሎስ ወጥቀ አምያል ምላዊከ መንበሩ ወመንገደ ሐሰር ሙቅ ወረዘም ሁሉ እሰግድ ለመለኮትከ ተፈጠርከ ነፍሰ ወቦቱ ዘይከ ጠባየ ፍጥረት ቅዱሰ እግዚአብሔር ምሕረ ካይሮ ስሰ
አስተንፍስ ውስጥ አቡየ መዓዛ ሕይወት አዲሰ ሕማመ ሥጋ ወነፍስ ዘይከውን ቀውሰ ተአምር ወመንክር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ሳይሉ ወምሕረቱ ያሉ ተቆሙ በደስታን ዓለም ዓለም ወውእቱ መዋዕል ሀሎ አሐዱ ብእሲ ዘይሰምዕ ሳውል ውእቱሰ አድዩ ይትቀየም አብያተ ክርስቲያናት ወይሰድዶሙ ለአርዳአ እግዚእነ ኢየሱስ ክርስቶስ በባሕቲ ዕለት ሆረ ሀበ ሊቀ ካህናት ወሰአለ በኀቤሁ መጽሐፈ መባሕት ለሀገረ ደማስቆ ወለመኳርብት ለእመዎ ዘይረክብ በፍኖተ እደ ወአንስተ ከመ ያእትዎሙ ኢየሩሳሌም ወኃኒሆሙ ወለይሃውሩ ነጺሮ መጽሐፈ ወባቱ በዘይነስእ ምእመናን ሶበ አጸቀ ሀገረ ደማስቆ ግብተ መብረቀ ዲቤሁ እምሰማይ ወጥቀ ውስተ ምድር ወሰምዐ ቃለ ዘይቤሎ ሳውል ለምን ትሰድደኒ ውእቱኒ ይቤ መኑ አንተ እግዚኦ ወይቤሎ እግዚአነ ውእቱ ኢየሱስ ናዝራዊ ዘአንተ ትሰድደኒ ይልእሰከ ረጊጽ ውስተ ቀኖት በሊ ወሳውልኒ ኮነ ይርድ እምግርማሁ ለውእቱ ቃል አንከረ ወይቤ እግዚኦ ምንተኑ ይገብር አነ ወይቤሎ እግዚእ ኢየሱስ ክርስቶስ ተንሥእ ወባእ ሀገረ ወበህየ ይነግሩከ ዘይደልወከ ትግበር ወሰበሰ እለ ምስሌሁ ቆሙ ያጸምዑ ነገሮ አልቦ እንከ ዘይርእዩ በአይንቲሆሙ ወተንሥአ ሳውል እምድር ወእንዘ ክሱታት አዕይንቲሁ አልቦ ዘይርኢ ወእንዘ ይመርህዎ ለሕዝብ አግብኦ ደማስቆ ወነበረ ሰሉሰ ዕለተ እንዘ ይርኢ ወይበልዕ ወይሰቲ ወሀሎ አሐዱ ብእሲ በሀገረ ደማስቆ ዘእምውስተ አድት ዘስሙ ሐናንያ ወአስተርአዮ እግዚእነ ኢየሱስ ክርስቶስ በራእይ ወይቤሎ ሐናንያ ወይቤ ነየ እግዚእየ ወይቤሎ እግዚእነ ኢየሱስ ክርስቶስ ተንሥእ ወሁር ሰኮተ አንተ ይብልዋ ለሕዝብ ወስስ በቤተ ይሁዳ ብእሲየ ዘስሙ ሳውል ዘሀገረ ጤርሴስ እስመ ውእቱ ይጸልይ ናሁ እንዘ ይጸልይ ሳውል አስተርአዮ ብእሲ በአምሳለ ሐናንያ ወዋ ኀቤሁ ወወደየ አእዴሁ ዲቤሁ ከመ ይርአይ ወአብሳ ሐናንያ ወይቤ እግዚኦ ሰማዕኩ በእንተ ውእቱ ብእሲ በኀበ ብዙኃን ኩሎ እኩየ ዘይገብር ዲበ ቅዱሳኒከ በኢየሩሳሌም ወዚየኒ አስተበዊኖ በኀበ ሊቀ ካህናት መጽአ ከመ ይመቅዖሙ ለኵሎሙ እለ ይጸውዑ ስምከ ቅዱሰ ወይቤሎ እግዚእነ ኢየሱስ ክርስቶስ ሁር እስመ ንዋየ ኅሩየ ዝረሰይክዎ ሊተ ከመ ይጹር ስምየ በቅድመ አሕዛብ ወነገሥ ወደቂቀ እስራኤል ወአነ አድዮ መጠነ ሀሎ ይህምን በእንተ ስምየ ወሶቢያ ሆረ ሐናንያ ወቦአ ቤቶ ወወደየ እዴሁ ዲቤሁ ወይቤሎ ሳውል ሆይ እግዚእነ ኢየሱስ ክርስቶስ ተነወኒ ኀቤከ ዘአስተርአየከ በፍኖት እንዘ ትመጽእ ከመ ትርአይ ወምልእ ላዕሌከ መንፈስ ቅዱስ ወሶቢያ ተስዕአ እምአዕይንቲሁ ከመ ዘሳሬት ወተከስተ አዕይንቲሁ በርእየ ሶቢያ ወተንሥአ ወተጠምቀ ወበልዐ እክለ ወጸንዐ መንበረ ደማስቆ ህዳጠ መዋዕለ ምስለ አርድእት ወሰበከ በጊዜሃ በምኵራባት ወመሃለ በእንተ ኢየሱስ ክርስቶስ እንዘ ይውእቱ ወልደ እግዚአብሔር ወአንከሩ ኩሎሙ እለ ሰምዑ ወይቤሉ አኮኑ ዝንቱ ዘኮነ ይጸብዕዎሙ ለእለ ይጸውዑ ዘንተ ስመ ከመ ለኢየሩሳሌም ወበዚየኒ በእንተ መጽአ ከመ ይመቅዖሙ ወይሰርቶሙ ኀበ ሊቃነ ካህናት ወሳውል እሰ ፈድፋደ ይጸንዖሙ ወይበውዖሙ ለአይሁድ እለ ይነብሩ ደማስቆ
ወያበጽሕ ሎሙ ከመ ውእቱ ክርስቶስ ወተወሰከ ሎቱ እምዕለት ዕለተ ጸጋ እግዚአብሔር ሳህሉ ወምሕረቱ ያሉ ዜና ለዓለመ ዓለም አሜን። በአንጻረ መስቀል ቀዊማ
الشبعات صارت مساحة صلينا ونحن نبينا نزايا الله وقويت الله عالم زحسكا زيادة وقس نفسنا سكانا نفسنا نتكون صاحا باب حد ودخاب قويتانا نأملقنا مدحنا بس كرسوس نفسنا كتروس نسخا كوحي قابل نزاوزي أنا مدبسانا كان سعيد ناسي أولا أفدقاتات كتفوان كنا وطوانا كلهم مفتح ممز سماياتنا أخام كما كان مدز أسر كاب سماي استأسر كوني أم تفتح خير ما بسماي تفتح قولي زبل كان ساقا سوتنا نستبات كاخلهم بقسمهم مغالوا فسكدوز تفتح لا تسعى وسنقهم حاطين بدل يمزهم باي بغال بارقاهم فلتتن زي فلتتن انتو بدلو وقويتان زما قلقل تخا أبوتاتي أدياتي حواتي حاتي ناسنا كحلهم تمعصلهم ومغا حتاتي اليوم بدل يمزهم معي تبارا خفت عني بابسلس كدس أول وفس كدس تفتح الناس وسنقهم حاطين برينيام تقوم باي بغال بارقاهم تفتح يقولون ومحاري بعد بزول محاري مفكر سيدهم كان زي أغنى علم حاتي الله يجمعنا نسبات كان صحهم تقبل أزلالي بطلان كولا لهالنوم وبتعمل حاتي من حدو قدوم السخارة وكسو خمو زيابير أملاخنا بعد بزول محاري معاد كاز رحا معاد كاز مزعد صادق
ንዓይኒ ባርያኻ ሓጢኣተይ ይስረየለይ ኩሎም ሰሙትናን ስባርትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦ ብንሰርሖ ብንሓስቦ ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና የቕረበለና እግዚኣብሔር ኣምላኽና ዝኻልዋ ብቀሰኻ ጎይታ ዝተመጣሕና ናፃ ዝወፃና ግበረና ንኩሉ ዝኾኑ ፍትሓዮም ሓጢኣተኛ ብልኛን ዝኾንኩ ንዓይትሕት ባርያኻ ፍትሓኒ وقيت عن كل ما بزلوا سمو صواعنا زي صواعنا كلها تذكرهم تباركم تدسنا أبونا داوود أبونا ولد يوسف كلها ما بزلوا دياقونات ذكرهم وقيت عن الله زلنا ذكرنا ولخنا نمزعنا لنا وعزمنا تبسلكم سلاما حلونا صورنا صلاتنا كتب كارالنا وقيت عن لك أباساتنا بسكوباساتنا قساوستنا دياقوناتنا أنا مستيسن مزمران دناقلن ملكوساتنا ረዳት ተዋርን ዘይብለን ዘኽታማትን ሰውትን ኣንስትን ኣረገውትን ህፃናትን ኣብዛ ቅድስት ቤተክርስቲያን ቀቂሞም ዘለዉ ዝኻን ኩሎም ዘክር ብእምነት ክርስቶስ ኣፅናዓዮም ወጎይታ ብቐነት ሃይማኖት ፀኒዖም ንዝሞቱ ኣቡነ ፀገስኣብ ኣቦታትናን ኣዴያትናን ኣሕዋትናን ሓትናን ዘክሮም ነብሶም አብርሃም ይስሐቅን ያዕቆብን ኣንበር ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓልን ምጓዝን ኣድሕነና وحدتن رخصتن مسكحتن مسارن معهم كم سنبار عدنا وبيتا طببن حيلين لبن سوعدن أمرنا هذنا كل ساعة خمس فاتتنا نخلو بسيطان كحجة سازل على فرسنا أمرها ورنا وبيتا فقار كان بليت كم كل ساعة نتصمع هذنا سمناهم مسكلهم مسان سمعتاتنا ومسمعتا مسحف وصحفلنا وبيتا لا يذكر سوس مسؤول سوف سكرسن من سلطان الموزلك على من كل ساعة نزل على معلم آمين ቅዳሴ መላእክትን መስዋዕት ሐዋርያትን ጥምቀትና ንሱስ ተቀበል አምላክ ቅዳሴና መስዋዕትና ጥምቀትና ሊቀበልና ጸሎት ያወለደው ይሐሉ ፎር ሰላም ይወደና ናይግብ ናይ መድኃኒዓለም ክርስቶስ ምሕረቱን ጸጋውን ምስክርናትና ይሁን በረከታና የተማረ ወታ ማማ ያፈለና አቡነ ዘበሰማያት ይላል አበሳና Thank you.
ቅዱስ መንፈስ ቅዱስ በአባት ሰማይ ሰማያት ወልድ መስዋዕት ይፈጽምልን عبد المقدس كل تساتي فما نستقبل قوم القدس كان صبر وني حاتم على قوم وغفر ما نتقبل فجعلنا لكم مزعل بس سنة وقف لكم سعد العالم عالمنا آمين. وقلت سامنا أنا بعمق بيتنا وكنا نقول لهم صوّع كنا مرعز خد كم مزبار كانوا نتوين ونتماي وناوين نزلوت كان نزاف من الأسفار وين غفروا حجون باركوان سايو نقول شاء نقولنا تقول ساعة وزن بلان وزن نفسنا سكانا منفسنا يقول هو عمود منفس قدس مسانا هو عمود منفس قدس مسانا هم وين حافظ دستان بلا وين حافظ دستان بلا سناي نقر ميوت من الحق نزلت حاجات نبنا نفوس نفرق نخرم فسكر سنقول لو كل ساعة زلالة عالم آمين ولز عزيز يا أمير عمنا نابرو والواحد بيت من على الصبر كلنا مسنع يكونوا بس برات تصبروا زلال معنا زون سلس كل أول زلال معنا أول بس كدوس هاي كدوس كان زلال برهم سان زلال معنا زلال معنا زون سلس كل أول بس كدوس سان دول كبارهم سان زلال معنا مين أبراتين عواتين عاتين من تايم تروز سواتين سنسليو እግዚአብሔር ይስማከ ወተሳከ ወይ ወከም ታነከ ወተሳነከ ከመውዋደ መልከዘኒ ቆአሮ ወዘካንያስ ካህናት ቤተ ክርስቲያን ነው አሁንስ ንበለ ዘመን وعبيت اسمه تاخذ صورة كان ذكر اللي بركانه يعني هذيك بالك نتكوت وكما خاطر وقرانك وقرون سمارك في ومن عزلني وقتاتنا نزمر براد እግዚአብሔር አብዘዘልና ያቆይ ምናተው ነው
ويابع بزخون سب أبلبوك يمن سلم بكرنا يحدر سجدوا لذي عبيا ቅዱሳን ዝኾነ ደቂ መዛሙርቱ ንስሓን ዝኾነ ኣገልገልትኻን ሃዋርያት ኮፍ ኢልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሕድርካሎም ሓጢኣቶም ክሓትገሎም እዩ ንዘይተሓድርከምሎም ከዓ ግና እግዚኣብሔር ኣይክሓትገሎምን እዩ እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፅን ክፈትሑን ከዓ ክሰርዩን ኦ ጎይታ ንስኻ ስልጣን ክህነት ይብቃ ኢኻ ሕጂ ከዓ ኦ መፍቀሪ ሰብ ካብ ምሕረትካ ንልምን ንደልን ኣለና ምእንቲ ዞም ባሮትካ ሰብኡትን ኣንስትን ኣቦታትን ኣሓትን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊኢኻ ርእሶም ኣድኒኖም ንዘለዉ ኩሎም ምእመናትን ንልምን ኣለና መገዲ ምሕረትካ ስረገልና ኩሉ ማእሰሪ ሓጢኣት ቁረፀና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከዓ ብፍልጠት ብምስኣት እንተበደልና ናይ ሰብትኻ ትፈልጥ ኢኻ እሞ ኦ ልዋእ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበልና ባረኸልና ቀድሰና እናሳግበረና ንኩሉ ህዝብኻ ፍትሓዮ እግዚአብሔር ምሕረቱ ሓደ ክገብረና ምንቲ ዝሓድነት ዝብዝጉ እንደምኑ ሰላም ንልምን ኣሎና ናቱ እምነት ብንጹህ ንሕሉ ክበና ምንቲ ሃይማኖትና ንልምን ኣሎና ክሳብ መፈፀምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምንቲ ትዕግስቲ ነፍሳት ንልምን ኣሎና እግዚአብሔር ምሶም ቁጥርና ምንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመሩ ንሕና ክነስምሮ እግዚአብሔር ምንቲ ክበና ዕድሎም ከካፍልና ምንቲ ላካና ሃዋርያት ንልምን ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ብዘይጉድለት ክንዕሉ ቤተክርስቲያን ኣገልገልታ ንሳቶም የሞ እግዚአብሔር ነዊሕ ዘመናቶም ክበና ምንቲ ርእሰ ሊቃነ ጳጳስና አባ ባሲልዮስ ምንቲ ብፁዕ ሊቀ ጳጳስ አቡነ ሰላም አባ ጳውሎስ ንልምን ኣሎና እግዚአብሔር ናይ ክህነት ስልጣኖም ካብኣቶም ገይረ ዓመት ትጋቱን ፍርሃቱን ክሳብ ፈጽም ተኽቦም ጻሞም ድማ ክበል ምንቲ ቀሳውስቲ ንልምን ኣሎና እግዚአብሔር ፍጹም ቅልጥፍና ክህቦም ብንጽህና ቆርቦም ጻሞም ፍቅሮም ክዝክር ምንቲ ዲያቆናት ንልምን ኣሎና እግዚአብሔር ድሌት እምነቶም ክፍጽም ትጋት ክህቦም ምንቲ ተረዳእቲ ዲያቆናትን አበብቲ መጻሕፍትን መዘምራን ንልምን ኣሎና እግዚአብሔር ልማኖም ክሰምዕ ዝዓዘት ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምንቲ መበለታትን ረዳኢ ዘይብለን ንልምን ኣሎና እግዚአብሔር ኣኺል ድንግልና ክህቦም ንእግዚአብሔር ውሉድን ኣዋልድ ክኾኑ ጻሞም ድማ ቅበል ምንቲ ደናግል ንልምን ኣሎና እግዚአብሔር ዓዝቢ ትዕግስቶም ክህቦም ምንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕልዉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያን ምእመናን ንልምን ኣሎና እግዚአብሔር ሰናይ ዕድል ሓጢኣቶም ንምስትስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምንቲ ሓደስቲ ኣመንቲ ንልምን ኣሎና እግዚአብሔር ኣብ ምዋዕሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበ ስልጣንን ንልምን ኣሎና እግዚአብሔር ነፍሲ ወከፍ ዝጥዕሞን ዝዕሾን ድሌቱን ኣቐዲሙ ክሓስበሉን ክሓልየሉ ምንቲ ኩሉ ዓለም ንልምን ኣሎና
እግዚአብሔር መንገድ የማንክ መርሖምና መደሪው ጋብ ሰላም ኩመቸው ምን ትባህር ቢየብስ ዝነጉድ ሰባት ንልምናለና እግዚአብሔር ምድርና ያዕለት ይሳይኩቦ ምን ጡሚያት ጡማት ንልምናለና እግዚአብሔር ፈጽሙ ከረጋጎ ምን ትዕዝናት ቢያት ንልምናለና እግዚአብሔር ከማሰርቶም ከበተው ምን ትሱራት ንልምናለና እግዚአብሔር ነናማገሮም ኩመቸው ምን ትሙሩቃት ንልምናለና እግዚአብሔር ትዕግስትን ቁምዕ ትምህርት ትቦም ፍጹም ዋጋ ጻሞም ከፍሎ ምን ተሰዱ ሰባት ንልምናለና እግዚአብሔር ብቁጥፍ ክፉ ሰው ምሕረትን ጸጉን ክልኮሎ ምን ትሑማት ንውያት ንልምናለና እግዚአብሔር ናይ ዕረፍቲ ቦቶ ክቦ ምን ትቶም ካብ ቅድስት ቤተክርስቲያን ዝሞቱ ሰባት ንልምናለና እግዚአብሔር በደሎም ከይሓሰበ ካብ ቅጥዑ ናብ ምሕረት ተመሊሱ ፍጹም ዕረፍቲ ክቦ ምን ዝበደሉ ኣቦታትናን ኣሕዋትናን ኣሓትናን ንልምናለና እግዚአብሔር ዝናብ ኣብ ዘልዮ ስፍራ ከዝንብ ምን ዝናብ ንልምናለና እግዚአብሔር ናብላክ ሳወሰኖም ዓቆም ክመልእ ምን ማያት ኣፍላክ ንልምናለና እግዚአብሔር ንምድሪ ዝራን ዝዕፀድን ፍረ ኸባ ምን ፍረ ምድሪ ንኩሉ ናብ ጸሎት ንልምን መንፈስ ቅዱስ ክሓድረና ንልምናለና እምበር መንፈስ ቅዱስ ንተንስለቢብ ናብ ፀቡቕ ንዓቢ ብስሙ ክንምካዕ መሰረት ነቢያት ሐዋርያት ክንነት ጸሎትና ሰሚ ይቕበል እግዚአብሔር ኣምላኽና ቀሪብና ንለምኖ ተንስእ
كلون ويتانا مرحنا يسوع كريستوس يذكرون كابتن خلتين بيف مهرب منفس كريستوس كابتنات كابتن قدست ድንግል ማርያም ብላ በዚያ ምን ዘበለ ከሐዋርያ ቅዱስ ጳውሎስ ወሮ ሳብተ ሐዲስ ምጽአት ቆይታ ዝተከለ ይሁን ለለፍቲ ጳውሎስ ናብሰ ዕብራውያን ምዕራፍ 13 ካብ ቁጥሪ 16 ሰመተ ጸንታ እምባርከስ ሁሉ ጊዜ ለአምላክ በጎይታና ኢየሱስ ምእንቲ ምስጋና እናቀርብ እዚ ከዓ እቲ ንስሙ ዝእመን ናይ ከናፍር ምስጋና እዩ ለአምላክ ከብዚ አመሰለ መስዋዕት እዩ ዝሕጉሶሞ ሰናይ ምግባርን ዘለኩም ምስካልኦት ምምቃልን አይትረስዑ ንመራሕትኩም ተኣዘዝዎምን ተገዝእዎምን ንሳቶም ከምቲ ጸብጻብ ዝህብ ነቂዖም ይሕልውኩም ኣለዉ ስለዚህ ነቲ ብጎሂ እንተገበርዎ ንስኻትኩም አይጠቅመኩም እዩ እሞ ተሓቢሶም ከም ዝገብርዎ ግበሩ ቁኑዕ ህሊና ከም ዘለና ርግጠኛታት ኢና
ኣብ ኩሉ ጽቡቕ ንምግባሩን ድላይ ኣሎና ስለዚ ጸልዩልና ኣውራ ግና ከበሓድሽ ናባኻትኩም ምእንቲ ቀልጢፈ ክምለስ ክትጽልዩ እልምነኩም ኣለኹ እቲ ሰላም ዝህብ ኣምላኽ እቲ ብደም ናይ እቲ ዘለዓለማዊ ኪዳን ጌሩ ንጎይታና ኢየሱስ ክርስቶስ ካብ ሞት ብምትንሳእ ዓብይ ጓሳ ኣባጊዕ ዝገበሮ ፈቃዱ ምእንቲ ክትፍጽሙ ብሰናይ ግብሪ ዘበለ ኩሉ ያጠቅኩም ጎይታና ኢየሱስ ክርስቶስ ከዓ ከምቲ ንኡ ባህ ዘብሎ ጌሩ ኣባና ይዕያ ንኡ ካብ ዘለዓለም ክብሪ ይኹኖ ኣሜን ኣቱማ ኣሕዋተይ ነዚ ኣሕፅር ኣቢለ ዝፅሕፈልኩም ዘለኹ ቃል ምዕዶ ንትዕግስቲ ክትቅበልዎ እልምነኩም ኣለኹ ጢሞቴዎስ ሓውና ከም ተፈትሐ ፍለጡ ንሱ ቀጢፉ ናባይ እንተመፀ ከዓ ብሓደ ኮይንና ክንበፅሓኩም ኢና ንኩሎም መራሕትኹምን ንኩሎም እቶም ቅዱሳን ሰላም በልዎም እቶም ካብ ኢጣልያ ዝኾኑ ሰላም ይብልኹም ኣለዉ ጸጋ ምስ ኩልኻትኩም ይኹን በረኸትና ኣብ ፍቅርና ይወል ሃብትና መንፈስ ቅዱስ ከምቲ ኣብ ጽራጽዮን ኣብ ልዕሊ ሐዋርያት ዝወረደ ኣብ ልዕሊ ድማ زماتكم النزي يكون تزوعكم سوزنا أسألوا من تسويلو من تأخذ مكرات أقدر أرأيون على قول نسوا هات أي جبرين أسوأ تقول أو أفواه ترفع نسزفوا مليسوا عايز أرفع كلام ساز جبوا أنا تيب أنا زفرت عمل هذا أنا جورو أحلفوا حاو نمبر أي فرارو ካብ ሓጢኣት ሕያውና ብዘጥመንት ንነብር ንሱ ባዕልሆን ሓጢኣትና እቲ ኣብ መስቀል ዝተሸንከረ ሰውነቱ ፀሮ ብቁስሉ ኢኹም ዝሓበኩም ከመይ ከም ኣባጊዕ ተባሪኩም ጠፊእኩም ነበርኩም ሕጂ ግና ናብቲ ጓሳኹም ሓላዊ ነፍሳትኩም ተመሊስኩም ኣለኹም
እዙወር እዚ ከዓ ኣብታ ኢየሩሳሌም ዘላ ቤተክርስቲያን ተሰምዐ ንባርናባስ ድማ ናብ አንጾኪያ ለኣኾ ንሱ ምስ መፀ ፀጋ ኣምላኽ ርኡ ተሓጐሰ ብምሉእ ልቦም ብጎይታ ጸኒዖም ክነብሩ ድማ መኸሮም ምክንያቱ ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ ነበረ ብዙሕ ህዝቢ ድማ ናብ እግዚኣብሔር ተመፀ በርናባስ ካብኡ ወፂኡ ንሳውል ፊደልዮ ናብ ተርሴስ ከደ ምስ ረኸቦ ናብ አንጾኪያ ኣምጾ ኣብታ ቤተ ክርስቲያን ከዓ ዓመት ሙሉእ ብሕብረት ነበሩ ንብዙሕ ህዝቢ እውን መሃሩ እቶም ደቂ መዛሙርቲ ድማ ንፈለማ ግዜ ኣብ አንጾኪያ ክርስቲያን ተባሂሎም ተሰሚዮም በተን መዓልታት ግን ነቢያት ካብ ኢየሩሳሌም ናብ አንጾኪያ ወረዱ ሓደ ካብኣቶም ከዓ አጋቦስ ዝስሙ ተንሲኡ ኣብ ኩሉ ዓለም ብርቱዕ ትምህርት ከም ትኸውን ብመንፈስ ቅዱስ ተዛረበ እዚ ብዘመን ቄሳር ገላውዴዎስ ኮነ ስለዚ እቶም ደቂ መዛሙርቲ ነፍሲ ወከፍ ከከም ዓቕሙ ነቶም ኣብ ይሁዳ ዘለዉ ኣሕዋት ረድኤት ክሰጥሎም መደቡ ነቲ ዝተዋፅአ ገንዘብ ድማ ብኢድ በርናባስ ሳውልን ገይሮም ናብቶም መራሕቲ ቤተ ክርስቲያን ሰደድዎ መላ ወኣልየት እግዚአብሔር አምላክና መስዋዕት አብና አብርሃም ተቀበልካ ቅዱሳን ወድ ወጃሁ በጋዳ ለሐዙር ቀኑ ብዙ መስዋዕትና ስማሳት አና ተቀበላው ማራፍና አብዱና ብዘሳል ካመልካ ካብላ አሊ ላኸና ከብሉ ጽይጨና ኃጢአትና ጻውቆ ገበረና ፈርሰባት ማይጽና ሐምስካና خرجت ዝበቃና ገበረና ኩሉ ዘመን ወዳ በሐቅ ጽና ወዳ ደስታን ሐሙስ ገለገልግላው ካና سولة صلاة وبيت عاوزك سعوسنا على مدلاني هوا والسلام على رسول الله سامع ذكرى من قالنا صلي وانت سلامة كريستيانات قدس كريستيانات قدس كوبايات حوارات لدن እግዚአብሔር በጸሎት ቤተሰና በደረትና ወረሞ ቤታና በገጥቃን ብርህና ዝነጽቱ እንድትጸጋና ሳሙቃት ዓለም ዋላ ወቤታ አምላክ የተስቦ ጸላት ታይፈተን ብርሞ ቅዱስ ዝባጸሉ ሰባት ካብ ቅዱስ ካይር ሐውስ ባክና ሁሉ ጊዜ ቃል ካብ ዝጎብ ወረቀት ፍና አላባት የለፍታ አላባት ተፋት ነው ባሉ ሐውስ መንፈስ ቅዱስ ግብር ተጣሉ ዘለካ ለሙኩል ሰዓን ዘላለም ዓለም አሜን ያደት ለብለክ ብዝ መላክ ቅዱስ ሁሉ ጊዜ ዝምሰው ወላታ አምላክ ክርስቶስ سيبك
عبدنا صلتنا نبلعنا فكر وتقول عين بالله كل عزول كرسي الله نزول كلنا نسيب كل نفساتنا معرف بحياتنا عدلنا وبيتنا ودل المرام قدست لسته ولا يتعمل نسيب صلاة تلبنا حياتنا عدلنا وبيتنا بدنا استشفى استجم قيد سيبالكي سيبالكي سيبالنا الله نزول كلنا سيبالكي سيبالكي بحكي أكون بيتنا من عنا سبحانه بحكي متعرف اسمكم على الديره حياتنا حق لنا بيتنا من الله
ነቢያት ጻድቃን እንደሆነ ግና ካይራ እንደዘሳት ሰማዘሉ ሰማዶ ግና ካይ ሰምዑ ናትኩም ግና ዝሪያ ዘባዕኩም ሰማዘሉ አሳብ ቁሳኔ ዝበካና ነው ከማቱ ቃልሱ ገዳ ሰርዕን ዘመን ጸሎት ሙሳም ቋገርና እግዚአብሔር አምላክና መድኃኒትና መፍቀረ ሰብእ ቅዱሳን ደቀ መዛሙርታና ቤተክርስቲያን ጻናውያን ከንሳውስን ዓለም ሰደድ ካን ምስላና አይኖርሳ ወንጌል ክሉ ንሰፍና ውስጥ ዝዋዘሎ ክሉ ደዌ ክሉ ሕማም ቃሙ ኣብ ዓለም ኣቐድሙ ዝነበረ ምስጢታት ሙሉ ዝላካ ምስላኻ ጅኻብ ጎይታናን ኣምላኽና ብርሃንካን ጽድቅኻን ላኸና ናይ ልብናና ዕድናና ናዕንታ ኣብርሃልና ቃል ቅዱስ ወንጌል ካብ ጥቓት ክንሰምዕ ዝበቕዓና ግበረና كم سمعنا يغزر عمر سمعنا يقول أكد حاجة 30 60 100 سنة إبراهيم واستغفرني وبارغنا لازم غاب ساعة حاجة من سمعت مشكلة نقول ونزعل زي أبراهيم نحن بروخي والواحد بدأ من عمل سبروخي
ጰራቅሊጦስ መንፈስ ቅዱስ ብሩክ ይሁን። ሃሌሉያ ቆሞ ወአጥምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ወገለ መንግስት زغال زنا قويتنا نملخنا ندحنا سكوس قويتنا ندحنا يسوس كريستوس كل منقص كان كبري لقال منقص عن زلال معلم امين قالوا هندس بعرف عصرتك اب حادث اسعوها يسوس تنزل انتي نابم اباغير لا بجي زي اكو قال وجن زحقور نسو سراقي بحيلا كم زغنة بحكي نقوم على تجيب أفضل جزاء تمنا نسوق بس أبغى نعو تجيب حنا أفضل جزء يخفتونه مثلا أبغى يعون جبسو يسمع مثلا أبغى يعو ها لبس من سويعو يوفرن وكلنا مثلا أبغى يعو مسافرن بما أكدين يخيل مثلا أبغى يعون ድምፁ ስለዘላልያ ይስዕባኦ ንጓና ግና ድምፁ ስለዘላልያ ካብኡ ይገልባ በር ኣይስዕባኦን እየ ኢየሱስ ነዚ ምስላ እዚ ምስ በሎም ንሳቶም ግና ነቲ ዝተዛረቦም ኣየስተውዓልዎን ስለዚ እውን
ኢየሱስ በሐድሽ ከምዝበሎ بحقي بلكم أنكم إتي أبدك أباقر أنا بتوم إميز الموضوع كلاتهم سرقتن وحاربتن يوم إتنا أباقر إتنا هيسمعهم من إيه إتي أبدك أنا بايزا أتو يتحني كأتون وفرن وباسون ركب سراقي سرقن كحاربن كطفلن እንደዚህ ኮይኑ አይመጽን እዩ አነ ግና ህይወት ምንቲ ረኽባ ብምልአቱን ምንቲ ምልአቱ ረኽባ የዝ መጽሐፉ ሕያዋይ ጓሳ አነ እቲ ሕያዋይ ጓሳ ህይወቱ መጃባግዑ አሕሊፉ ይብል ነቲ ጓሳ ዘይኮነ በዓል ዓስቢ ግና የተናባጊዕ ዘይ ጥሪቱ ስለዝኾና ተኹላ ክመጽእ እንተረኣየ ነተናባጊዕ ሓዲግዎን ይሃድም እቲ ተኹላ ድማ ነተናባጊዕ ይዘርፈን ኣሕውን የብለን በዓል ዓስቢ ስለዝኾነ ይሃድም ግዲ ተናባጊዕ የብሉን ሕያዋይ ጓሳ ኣነ ኣቦ ንዓይ ከም ዝፈልጠኒ ኣነ እውን ንኣቦ ከም ዝፈልጦ ነባጊዐይ ይፈልጠን እተን ኣባጊዐይ እውን ይፈልጣኒ እየን ንነፍሰይ ከዓ በጃ እተን ኣባጊዕ ኣሕሊፈ ካብዚ መጓሰ እዚ የሕልፋ ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ ንኣተን ድማ ከምፀን እየን ቃለይውን ክሰምዓ እየን ሓደ መጓሰ ሓደ ጓሳን ከዓ ኮና እየን ኣነ ንነፍሰይ በጃ ኣሓሊፈ ዝህባ መሊሰ እውን ዝወስዳ ስለ ዝኾንኩ ኣቦ የፍቅረኒ እዩ ባዕለይ እየ በጃ ኣሓሊፈ ዝህባ እምበር ካባይ ዝወስዳስ ሓደ እኳ የርጎን በጃ ኣሓሊፈ መሊሰ እውን ክወስዳ ስልጣን ኣሎኒ ነዚ ትእዛዝ እዚ ካብ ኣቦየ ዝተቐበልኩ ብዛዕባ እዚ ነገር እዚ ድማ ኣብ ማእከል ኣይሁድ ብሓድሽ ምፍልላይ ኮነ ሽዑ ካብኣቶም ብዙሓት ጋኔን ሒዝዎ እዩ ዝዓብድ ዘሎ ስለምንታይ ኢኹም እትሰምዕዎ በሉ ካልኦት ግና እዚ ጋኔን ዝሓደሮ ዘረባ ኣይኮነን ጋኔን ዶ ዓይንቲ ዕውራት ክኸፍት ይካሮ እዩ ወሉ ዝኣምን ናይ ዘላለም ህይወት ኣለዎ
ዓለም ከይተፈጥረ ዝተወልደ ወልዱ ወሃብ ምስ ማዕረ ዝኾነ ኩሉ ሰራዊት ሲመተ ስተን ዝፈጠረ ብርሃናይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣት ኣበሳን ከም ሰብ ዓበይ ኣብ ኣፉ ሓሰት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳንሰይቲ መዓልቲ ካብ ሙታት ተበሊኡ ተንሥአ ናብ ዝለኣኾ ኣቡ ናብ ሰማይ ዓረገ ብየማን ሓይሊ ተቐመጠ ካብ ኣብ ዝተረፀን ዓለም እውን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ቅዱስ ሰደደልና እግዚአብሔር ዝፈጠረ ኩሉ ፍጥረት ንጹህ ከም ዝኾነ ዝድመውን የብሉ እንብል ናይ ስጋ ህይወት ነፍሲ ግና ብኩሉ ቅድስቲ ንጽሕትን እያ ንሕና ስመውስቦ ንጹህ ከም ዝኾነ ምውላድ ውድቕሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋን ህዝቢ ክበዝሑ ኢሉ ፈጢርዎም እዩ
እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕና ህዝባና ርኩሳት እዮም እሞ እምነቶም ንዝልውጡ ኩሉ ክብሮም ኩሉ ምፍላዮም ሕጊ ምፍራሶም ንፅየፍ ከምኡ ጻድቃን ሓጥኣን ዝትንስኡ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ ንኣምን ደጊምና ኸ ክርስቶስ ሰብ ብምዃኑ ኮቶ ሕፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ዓለም ምስ ሰብ እግዚኣብሔር ዝተዓረቐ እዩ እምበኣር ከም ስርዓት ኣይሁዳ ይንገዘር ንኦሪትን ነቢያትን ዝፍፅም ከም ዝመፀ ንፈልጥ ኢና ኩሎም ህዝቢ ንኦም ተስፋ ጽበዮ ከም ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ዘስልጣኑ ኣብ ልቡቕ ምንበቐን ዘለዋ ብሕልናው ካዝሙትን ጋር ሓሳብ ዘለዋ ይቕረብ ኢደይ ካብ ስጋዊ ስራሓት ከም ዘጻኹም ድማ ናይ ኩልኩም ሓጢኣት ውፅኦ ነጊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኩም ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተኣከበ ወይ እውን ኣብዛ ቅድስት ቤተክርስትያን ብኽብራት ዝቖመጠሎን ጎይታና መድሓኒና ኢየሱስ ክርስቶስ ከም ዘሽካዕለለን ከም ዘቆጣዕን ይፍለጥ ይረዳ ኣብ ክንዲ ምረቓ መርገም ኣብ ክንዲ ዕድገት ሓገር ካብ እግዚኣብሔር ጋር ነፍሳን ክረክብ እዩ
وتنهى من عنا يسوس كابتن تنسينا بسماء المعرة وكان مسحب كتاب نفتاتا ولا سنجر مزيو ورون مرات مسلسل كعبات أبا بيتوسنا أبا بسجسن أبا سنا أبا باولس نقولنا أبرزنا إرتلان نروي كابروت برد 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 يتوني حلونا زلال معلم آمين سما تتصالن تلو يحتقلو ولقوت لتزحسبن تلو يمن لحلنا نور زلون تلو ايغرب ابعد يزول غنم زرساي ما يرسا أملاك حنينا نورزل ويغرب أبعد يا زول غنتم زير سايم ويرسال روح اللي ناس غرسل ويغرب استمر سهر جزء كرنت اللي يوقف كابتزاز يسوس تفلن تلو يكلكل من أبيات قلن تلو غمع بغير رسو يرجع نفسه من يدحن مستهل يدفع كما تكسياب يريد مسوكين بيتكرسيان وزلو كرسان ملاقتن درينا برانس أرسل زلو نفسهم تملكتو سونتكم أتصهوا ولنسكم أيسك حركم سوساي بقيم كيلو أستولوا تيابير ريول فنخم العلون مرانيتي وتغرب نانا استوامت سكت وتيابير نغبان رمضان تايوان
السماء والأرض أمر الزمان لا قدام نحن مكان نسكت نمسك على المسار مرة نسكت أبانا بابيتروس أباباسكوس أبانا بابالوس نابران دار نور قبل وتمر بيت معلونا زلال مالمامين ناتساك أملاك دوز تعمل نفسي فاتنا زي ما زين أبوك زي زانو زياك بقادر اسم باك كمن داربك وبيتعبك اسمع بالبوكنا ناس برت كاملا وبيتعبنا يمسكنا كنا بعدنا ناس تسقع كنيا وسطات لبدو ستدعن كنيت بتات دورنا كنا مسنا كان سالا داودو وسسات عبي تسمعوا رسول الله وصوموا لليتا وقوا براد بتومان كل أملاك يوم ومتعب سكت ساخان ستسوي صوم وجبرام صوجي أملاك أبتو سوام زيادة سكرا أبنا تخلت صناعة قبلة زي لكنا زي كنا على مبنا بنا متعبنا أنت مسؤول وقدوس لسالك لباباسات أبا وسيرت ومسؤول باباس أبا باولوس انزع كتوك بصلتهم وسلتهم استفانوس داميس زكريا كاهن ويوانس متمت
نبرنا أحوالنا نحبنا أعرف كريستوس أملنا بيرسالم سمعنا وصبرا بعدان الربان كويت ميرون بنوراتي نجار جابت حكم وطاق في نردن ذات نزي حالي بار وكريستوس أملنا نرد نركات أعظم سنة أكيد نزلوا كلهم نهر الله أكيد مينا أسهل لذكرتن من دار وكان مغرب كلهم استجبنوا سبنات لذلك أنه أسبنا كلها أحبت كسرنا ما شئت نسأته أبسلتك ما نرقى جلو بما لي مكسات النذر تتحزن هو أملحنا نحرسها أدخلهم هو مما يسوع كريستوس نبها أمن سلي بكثير من القرآن نسأسنا كلهم أسمع وجه نسأس كلهم نحن على في النوال أذكرني هو بيتا حزبها نسأل أهرم زيادة ሙታት ከተንስል ሞት ብስዕር ማሰ ሰይጣን ዝበልቶ መከራ መስቀል ዝተቐበለ ተዋህዶ ቦቱም ሲል ግረግዝ ናይ ወታ ገዛት ክኸፍት እዩ ምሳልካ ገብሪ ስርዓት ክንፀል ማስከረ ህፃት ከዓቢ ምስጋናው ግረግርዩ አንሰ
ብፁዓት በኩሉ ልብ ናስተቆ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ በዘዚአከ መንፈስ ቅዱስ
محارم قدس المنال بقولوا بنزول قطع بازان زور الكوارث سلسلة كم بتبيت عن بالعناصر جزء كل زعاز كذي أبرام لغنا
وبيتا طببن عيل اللب مستوعلنا مرنا هبنا كل ساعة صفاتا زلنا كل كل ساعة كافي جوسا زلال بسنا هم أكبرنا وبيتا بغار كان ليتك كل ساعة نسمع بنا سنا كل كل ساعة سماتنا من سماع زم ساعة وساعة وبيتا لا يسكت جوس مسلم زوفس كل سنة كل سنة تابو زلنا كلام ساعة لا ما نبنا بين كيدوسات
وكبر أملاكنا مسعان زلوا وزمات من كذا كم عند ثلاث كذا ولكم سمعت كلام من سلوك قبلوك لكاس أمور من حلو كذا ما وصام سلام عليكم من سام بجاون من كذا أمور على تواب كذا من عند بس تاب كذا لكم مسعان زلال ما لم نبين زلال عبس كذا من عند سوسا من القوم سوق كلمة من عند كذا توابي وعمي
ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ
ዘንሴብሖ ለእግዚአብሔር አምላክነ ስጋሁ ቅዱስ ወእምደሙ ክቡር ለክርስቶስ ይደልወና ከመ ንሳተፍ ምስጢረ ክብርተ ወቅድስተ ዘባይቲትከ ይስማ ወጎታን ትርብራብ ነኽዛን አኽሪያ ዘናው እናትካለቤን ካካል ሰማን ስለኸብጽ ልብን ተረላ ኩልናት ጋነት ክርስቶስ አምላክ ለነዛስ መስመራ ለስከስጋናት ከድም ምስተቀበል ለራንታይቶት ናረት ተጣጣታ ዘይተን ጸላ በና ስለመንግስተ ዚአከ እግዚኦ ብሩክ ወስኩ አወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም
كانت بغادة الصغار مساعد الألف معلوم عبيم ورم عدو صغار بيتا أملقنا من عمل سورة الأيام بجزء قيام بجزء المقام الصغار قرضنا زمن ما وعغير بسبب العلوى شذاقت بذلك مسعكم وزتاكم وزتسلكم يقول عمل عن كنت سقاطهم كلهم زبلعكم كنت سقاطهم كلهم صدقهم فلتجهم زبتزغكم عتات معلومكم زعل في معاكم وصفع عليكم زلال ما لم أمين زيوم هار نفسه من العصر تقول تكزي ما بنت الثمار ما هار نفسه من العصر تقول تكزي يا أبي يا وكان ما يقول مزون أجر وترشة إذا ما يتم جبر سلاي وإذا على زمان كلهم كما يقولون من كرابرو ريوا وسمان كرابرو وسدون سدون ريوا كأي بوسمان قال بريني وتعجز زين تقول كلني وتأكل إينا يا نسوق يا زمان وسمان وإمدر إذا عز زين دروس بس يبوسم عطاني أبا ورسبيو عطاني عبد الساقي بسامر الزعمة أبا سجله وسمع دوي ومدر ورزو سوري عاون تعجل اسمه من كذا سمعت بركة كل تكون عطكم سلنا أربعة مامي سلام لكم بيس قفصات سيد أربعة سادي وعلى نفس أبيات نقابل كلنا وأمدس كل لإز أكبر تعبائكم لرويس البلد أكبر وذاك من قال ما كويس بدي من قال ما كويس بدي وإزاد وكوس سلام لك بيسك مقاهيس كل عام غير متواي عام متسوعة أبا بقولنا رويس مثلا بنزل يوبك بس كل تري وكل سمع سلام لك في لقوس دنجير ومزم مدوار مقول مزوج سما ومن فجد دري ما يسسك أرايات النور دري ما يسسك أرايات النور ما تمن إرك كما عم تقول
سلام ابن سلام ابن زمن تحتك صفحات وزرسك قرآن يسوع كرسنا رأي ودي أنت نبلا أسمرك إذا مستني لي تودا ما يسوي سكاك بمسكن زمان ده بس معاه ودو بس كدوس على أملاك أما إسراء وسمون له ولا نزل أثيرت كنا على الجنة ودخول الجنة وما يسوي ولا بس كامل تزنا مريم لينجيل وإذا أثيرت كنا سماع تميت وام ده إسراء ورأيت أنا سماع كرن لي أنا أقربوا عليه عليه على كذا فلنا ملعبه لا تتركن يات كسان على سبعان سميت وسكن ناقل عليه ومن فسات عمر کو بارو کو بعد عاصم كان اسكار غاولي کو من وسقام لذا صاحب بكذا ولا صاحب ولا زام بابو ولا تركم بلسان حديث ولا زما قال بيت المقدس فصلى جمو على معركه كله ما ابراهيم عليه السلام لكم كان سميت الله وأنا على منظور لسك سألكنا بتعريف وكل ساعة نبلن ساعة يسأم سلام لكم ساعة كان ذاتي إلى كل كم وقت وعلى سبب أسماءكم كل ساعة شماي وبدماء برس راسي عندي مدرس كورونا وسرتكم وتماركم ما يصلى لكم سلام عليكم لكذلوا ولكاتانوا ولهم اسمعي فهريا لنهار دسران كانا جاء سوري أبيهم يا جرا ونزل سمعي በስመ አብ ወወልድ ወመንፈስ ቅዱስ አሐዱ አምላክ አይንተ እግዚአብሔር ካህናት ዘልቆም ሲረት ነጥቆ አሐዱ ዲያቆናት አቦታት አዴታት መንግሥተ አምላክ ተዋጽኦ ሕፃናት በስመ አብ ወወልድ ወመንፈስ ቅዱስ አራና ከነገን ሰበትሆ ሲተሪና ዘመመደብ ለትምህርት ሰንበት መንገድ ከኦሮሚያም አስፈታለና እጂ ሐዋትና ናውጡ ታባምን ማለት ዘምረት ስላሴ አሚና ሐቢና ዘምር وَعَمِّ وَلِّ
It's
ስብሐት ለእግዚአብሔር አምላክና ወትረ ለዘላለሙ ሰዓት እንደገና ዝማሬ መላእክት ይስማعنا ዝማሬ መላእክት ይስማعنا ድጋሜ ዝማሬ መላእክት ይስማعنا እሺ ዲዛይን አንዘበት ወንጀል አጣና ይሰማው ማለት ነው እኔ አሁን ተዘክር በስመ አብ ወወልድ ወመንፈስ ቅዱስ አሐዱ አምላክ ናኩለን አብያተ ክርስቲያናትን ማህበራትን ጉዳይ መበል 13 ጉባኤ መንፈሳዊ ጉባኤ ኮንፈረንስ አብያተ ክርስቲያናትን ማህበራትን ሰላም ተፈጽሙ መጀመሪያ መንፈሳዊ ሰላምታና ነቅርበኩም ኣብ ኩሉ ትገብሩ ዕይኹም እግዚአብሔር አምላክ ሰጥቶኩም ንምነ ከምኡ ድማ ናይ ወላይታ አምላክ በረኸታን ጸጋን ምስኩልና ህዝበ ክርስቲያን ይሁን መበል 13 ጊዜ ዝተኻየደ መንፈሳዊ ጉባኤ ትምህርት ሰንበታት ኣብ ንዑስ ሃገረ ስብከት ነርወይ ብሰላም ተቃሊሙ እዚ ብዕለት 26/12/2024 ብጸሎት ዝጀመረ ብዕለት 29/12/2024 ብቅዳሴ ተዛዚሙ እዚ ብመሪሕነት ብፁዕ አቡነ ጳውሎስ ጳጳስ ሃገረ ስብከት ኤውሮጳ ዓባይ ብሪጣንያ አባል ቅዱስ ሲኖዶስ ዝመርሕዎ ልኡኻን አባላት ሃገረ ስብከት ዝተሳተፍዎ መጋቢ አእላፍ ቀሲስ ዮሴፍ ቀሺ መርሃ ጽዮን ዋና ጸሓፊ ሃገረ ስብከት ኤውሮጳ መልአከ ሰላም ቀሺ እስጢፋኖስ ተወልደ ብርሃን አማኻሪ ጳጳስ ሊቀ ካህናት ሃገረ ስብከት ኤውሮጳ መምህር ዮናስ ከሰተ ሓላፊ ክፍሊ ትምህርቲ ሰንበት ሃገረ ስብከት ኤውሮጳ ከምኡውን መምህርና ሊቀ ማእምራን ዲያቆናስ መላሽ ገብረሕይወት ከምኡውን ካብ ሽወደን መልአከ ጽዮን አቦና ቀሺ ዳንኤል ሊቀ ካህናት ንዑስ ሃገረ ስብከት ሽወደን ዲያቆን ተክለ ብርሃን ካብ የተወሪ ከምኡውን አጋይሽ ካብ ዝተፈላለዩ ሃገራት ኤውሮጳ ካብ ዝተሳተፉ ዝፍለጥ ኮይኑ እዚ ሎሚ ዓመት ዝካየድ መንፈሳዊ ጉባኤ ብዙሕ ሰብ ካብ መላእ ኖርዌይ ከምኡውን ብፍላይ መንእሰያት ትምህርቲ ሰንበት ከም ዝተሳተፍዎ ይፍለጥ ውህደ ክህነት ምስተዋሃቦም መደብ ወረብ ማሕሌት ከምኡ ድማ ንዝነበረ መደብ ኮንፈረንስ ብቅዳሴ ዛዚሙ ከምኡውን ኣቦታት ካህናት ምስ ዝጓስይዎም ህዝቢ ብሓባር ብምቕናይ ምስ ህዝቦም ክራኸቡ ቀኒዩ እዚ መንፈሳዊ ጉባኤ ፍሉይ ዝገብሮ መጀመርታዊ ውህደት ኣባላት ትምህርቲ ሰንበት ከምቲ ደቂ ሓንቲ ቤተክርስትያን ምዃኖም ዓበይትን ማእኸላትን ንኣሽቱን አባላት ትምህርቲ ሰንበት ብሓደ ቃል ኣብ ሓደ መንፈሳዊ ሓሳብ ተጠርኒፎም መዝሙራቶም ከስምዑ ዝተዋሃቦም መንፈሳዊ ተልእኮ ክፍፅሙ ሓደ ፍሉይ ተርእዮ ከም ዝነበረ ይፍለጥ ዝነበረ መንፈሳዊ ትምህርታት ማዕዳ ስድራ ቤታት ማዕዳ መንእሰያት ከምኡውን ታሪክ ኣጀማምራ ዝተፅሓፈ ዝተበፅሐ ምዕባለ መንፈሳዊ ጉባኤ ካብ 2011 ክሳብ 2024 ዝተዋሃበ መግለፂ ዝቀረበ ናይ ሕቶን መልስን ኣብ ምፍታሕ ዝርከቡ ሽግራት ኣብ ስድራ ቤትን መንእሰያትን ደቀና ኣፈላልሑ መንፈሳዊ ምርኢት ኤግዚቢሽን ህዝቢ ብፅሞና ከም ዝተኸታተሎም ዝፍለጥ ሓቂ እዩ ኣብዚ መራሕቲ መደባት ንዝተዋሃቦም ሓላፍነት ሕማም ከይዘንግዑ በብሓደ ኣብ ግዚኡን ሰዓቱን ብምክትታል ን4 መዓልቲ ዝገበርዎ ኣብነታዊ ስራሕ ነቲ ጉባኤ ብፅፉፍ ጉዳእ ካብ ዝገበሮ ሓደ ረኻሒ ከም ዝነበረ ይዝከር አባላት ክፍሊ ሚድያ ኣብ ምስኣልን ምቕራፅን ምስናድ ዘድሊ ዘበለ ድማ ኣብ ግዚኡ ኣብ ፍና ተዋህዶ ንፍናው ዓቢ ተራ ከም ዝተፃወቱ ይፍለጥ ኣብዚ ብፍሉይ ምስጋና ዝግበአን ኣዴታት ርእሰ ኣድባራት ጽርሃርያን ቅድስት ድንግል ማርያም ኦስሎ ነዚ ዝተኻየደ ናይ 4 መዓልቲ ጉባኤ ንምሉእ ጉባኤኛታት ኣብ ምምጋብ ኩሉ ቁርሲ ምሳሕ ድራር ኣብ ሰዓቱን ምስቲ መደባት ናይ ጉባኤ ምቕራብ ዘርኣዮ መንፈሳዊ ስራሕ ኣምሳል ናይተን ኣብ ዘመን ሐዋርያት ዝነበራ 36 ቅዱሳት አንስት ከም ዝኾና ይፍለጥ ከምኡውን ኣኽበርቲ ጸጥታ ቅድስት ማርያም ኦስሎ ዘርኣዮ ተሳትፎ ጸጥታ ብውሽጥን ብደገን ነዚ ዝነበረ ጉባኤ
ብምኽባር ብዘይ ዝኾነ ዕንቅፋት ክፍፀም ካብ ዝገበሩ ሓደ ኣባላት ናይ ጉባኤ ከም ዝነበረ ሓደ ኣካላት ናይ ጉባኤ ከም ዝነበሩ እናሓበርና ንኡስ ሃገረ ስብከት ነርወይ ልዑል ምስጋና የቕርብ። ከምኡውን ሙሉኣት ኣባላት ሰባኻ ጉባኤ ርእሰ ኣድባራት ጽርሐ ኣርያም ቅድስት ድንግል ማርያም ቆሽሎ ብመሪሕነት ኣቦና ቀሺ ዳዊት ሃይለ ኣመሓዳሪ ጉባኤ ካብ ዝጅምር ዝጭረስ ዝገበርዎ ኣበርክቶ ምስ ንኡስ ሃገረ ስብከት ኢድን ጓንትን ብምዃን ብሓሳብ ብሞራል ዘጋጠም ኣብ እዋኑ ብምፍታሕ ንዘርኣዩ ዓብ ታራ ንኡስ ሃገረ ስብከት ልዑል ምስጋና የቕርብ። ከምኡውን ካብ ዝተፈላለየ ሃገራት ኤውሮጳ ንዝመፁ ከምኡውን ካብ መላእ ኖርዌይ ነዚ ጉባኤ ዝተገብረ ወፃኢታት ንምሽፋን ንዝገበርኩምዎ ናይ ገንዘብ ኣበርክቶ ንኡስ ሃገረ ስብከት ምስጋና የቕርብ። ንሕሳብ ዝምልከት ምስተፃሕፈ ኣታውን ወፃእን ናብ ኣብያተ ክርስቲያናትን ማሕበራትን ክስደድ ከም ዝኾነ ክንሕብር ንፈቱ። ኣብዚ ዓመት እዚ ፍሉይ ካብ ዝገብሮ ኣብ ርእሰ ኣድባራት ጽርሐ ኣርያም ቅድስት ድንግል ማርያም ንመጀመርያ ግዜ ካብ ዲያቆናት ቅድስት ማርያም ቆሽሎ 4 ክፍለት ክወስዱ ከለዉ 7 ከዓ 5 ካብ ርእሰ ኣድባራት ጽርሐ ኣርያም ቅድስት ድንግል ማርያም ቆሽሎ ይኩና ሓደ ካብ ድራመን ሓደ ከዓ ካብ ማሕበር ቅድስት ስላሴ ዮቢክ ይኩና ወሲዶም ኣብዚ ዝተካየደ ኮንፈረንስ ወይ ጉባኤ 4 ካህናትን 7 ዲያቆናትን ወሲዶም ኣብ ሓደ ንኡስ ሃገረ ስብከት 2 ሊቀ ዲያቆናት ብምህላው ብፍሉይ ማዕርግ ንመምህርና ምክትል ኣቦ ወንበር ንኡስ ሃገረ ስብከት ሊቀ ዲያቆናት ዝነበረ ማዕርግ ናብ ሊቀ ብርሃናት ብብፁዕ ኣቡነ ጳውሎስ ከም ዝተሰየሙ ክንሕብር ንፈቱ። ካብ ሕጂ ድማ ሊቀ ብርሃናት ወልደ ሩፋኤል ተክለ ሃይማኖት ካብ ዝኾነ ስሞም ክንሕብር ንፈቱ። ኣብ ንኡስ ሃገረ ስብከት ኖርዌይ ሊቀ ዲያቆናት ነብየ ልዑል መሓሪ ኣባል ሰበካ ጉባኤ ደብረ ኢየሱስ በርገን ከም ዝኾነ ክንሕብር ንፈቱ። ኣብዚ ዝተገብረ መንፈሳዊ ጉባኤ ንኡስ ሃገረ ስብከት ኖርዌይ ብመሪሕነት ኣቦ ወንበር ሊቀ ካህናት ቀሺ ሙሉእ ብርሃን ቀሺ ዓንደ ብርሃን ኣባላት ንኡስ ሃገረ ስብከት ኖርዌይ ብምልኣት ኮንፈረንስ ብግቡእ ጀሚሩ ብግቡእ ንክፍፀም ግቡእ ተኣምር ግቡእ ተርኦም ከም ዝገበሩ ዝፍለጥ ኮይኑ በብፅሑፎም ድማ ንዝተጋብኡ ህዝቢ ዝግባእ መልእኽትን ኣመሓላሊፎም ንኩሉ ኣብዚ ጉባኤ ዝተጋበአ ከምኡ ድማ ኮንፈረንስ ኩን ንምግባር ዝተሳተፉ ኣጋይሽን በብፅሑፎም ንህዝቢ ብምልኣት ናይ ቃል ምስጋና ኣስሚዖም ጉባኤና ብሰላማ ጀሚሩ ብሰላም ዘፈፀመና እግዚኣብሔር ስሙ ዝተመስገነን ዝተባረኸን ይኹን። ንዓመታ ካብዚ ብዝዓበየን ብዝሰፍሐን ክንረከብ እግዚኣብሔር ሰናይ ፈቃዱ ይኹን። እግዚኣብሔር ንእምነትናን ሃገርናን ይባርኽ። ቤት ፅሕፈት ንኡስ ሃገረ ስብከት ኖርዌይ ቀሺ ሙሉእ ብርሃን ቀሺ ዓንደ ብርሃን ኣቦ ወንበር ንኡስ ሃገረ ስብከት ኖርዌይ ጎይቶም ተኸስተ ዋና ጸሓፊ ንኡስ ሃገረ ስብከት ኖርዌይ ካልእ ናይ ሽየን ጋዜያ ናይ ዓመታዊ ክብረ በዓል ቅድስቲ ኪዳነ ምሕረት ሽየን ግሪንላንድ ነቲ ኣርስቲ ናይቲ መሪፆሞ ዘለዉ ነቲ ሕብረት መንፈስ ብማእሰር ጌርኩም ክትሕልዎ ተጋደሉ ኤፌሶን 4:2 መጀመርያ ዕዙዝ መንፈሳዊ ሰላምታና ነቕርቡ። ብምቕፃል ንሕና ህዝቢ ክርስቲያን ተቐማጦ ከተማ ሽየን ከባቢያን ሃገረ ኖርዌይ እንሆ ኣብ ትሕቲ ፅላል ታቦትና ታቦት ኣዴና ቅድስቲ ኪዳነ ምሕረት ዓመታዊ ክብረ በዓል ንግደት ንዕለት 21 ወርሒ 2025 ተለብዕል መዲብና ኣሉና። ኣብዚ ክቡር ዕለት ብሰላም ዘብፅሐና ድማ ብዓቢኡ ፍቃድ ኣምላኽ እዩ እሞ ክብርን ምስጋና ንዑ ይኹኖ። እምበኣርከስ ቅድስት ኪዳነ ምሕረት ናይ ኤርትራ ኦርቶዶክስ ተዋህዶ ቤተክርስትያን ሽየን ኖርዌይ ኣብዚ ክቡር በዓል ንሳና ሓቢርኩም ክትውዕሉ ንምብዓል ድምቀት ብምሃብ ካብቲ በዓል ዝርከብ በረኸት ተኻፈቱ ንትኮኑ ብክብሪ ትዕድመኩም። ከም ፍቃድ ኣምላኽ መደብና ካብ ሰዓት 9 ካልእ ክቡራት ህዝበ ክርስቲያን ብዛዕባ 19 ሰንበት ማለት
ህዝበ ክርስቲያን አቦታት ካህናት እዚ ናይ ቤተክርስቲያን ናይ ሰባዊ ክቡራት ህዝበ ክርስቲያን አቦታት ካህናት አሕዋት ዲያቆናት ኩልኩም ምእመናትን ሰላም እግዚአብሔር ምስ ኩልና ይሁን። ከምቲ ኣብ መዛዘሚ ዝሓለፈ ሰሙን ዝነበረ ጉባኤና ዝተዓዘብኩሞ ፍቃድ እግዚአብሔር ኮይኑ ቤተክርስቲያንና ዓበስቲ 4 ካህናትን 5 ዲያቆናትን ረኺባና እዚ ድማ ንቤተክርስቲያንና ናይ መጀመርያ ተመክሮ ምስ ምዃኑ ዓብይ ሃረርታን ባህግን ስለ ዝነበረናን ዓብይ ሓጎስን እዩ እሞ ንእግዚአብሔር ኣምላኽና ክብርን ምስጋናን ይብፅሓዮ። ነዚ ዓብይ በዓል ሓጎስ ንምፅንባል ኩልና ዝተሓዚዝና ክንመፅእ እሞ ብሓደ ክንውዕል ቤተክርስቲያን መደብ ስለ ዘለዋ ንዕለት 19 ወርሒ 1 2025 ኣዴታት መግቢ ኣቦታት ድማ ዝተሒዝኩም ክትመፁ ንላቦ ወገን ቤተክርስቲያን ድማ ንሽማግለ ጥምቀት ማለት ንሽማግለ በዓላት ብዝጥዕም መንገዲ እቲ ዝድለ ምክርራብ ክግበር እዩ። እግዚአብሔር ናይ ሽዑ ሰባት ይበለና ናብ ብርሃን ልደቱን ጥምቀቱን ብሰላም የብፅሐና። እሺ ተወሳኺ መጀመርታ እዛ ዲያቆናትና እውላት ፀንሐ ናይ ጥምቀት ብዕለት ጥምቀት ኢና ንገብራ ዘለና እዚኣ መመረቃ ወይ ድማ ፌስታል ንገብር ኩላትና ከከም ዓቕምና ምግቢ ሒዝና ዝመፅእ ምግቢ መስተ ማለት ቦታት ከም ዝተባሃለ ኩሉ ግዜ ሓደ ግዜ ተደጎም ኢና ንገብር ነርና ልደት ክንገብር ከለና ነናትና ሒዝና ኢና ንመፅእ ነርና እዚኣ ከዓ ናይ ቤተክርስቲያንና ስራሕ ስለ ዝኾነት በዓልና ኩላትና ክንገብራ ሓደራ ንብል ካብኡ ቀፂልና ድማ ኣብ ዝሓለፈ ሰንበት ዝነበረ ወይ ኣብዚ ኮንፈረንስ እዋን በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አበው አይንተ እግዚአብሔር አቦታት ካህናት፣ ሚኒስቴር ነፍሱ ትላሙ አሕዋት ዲያቆናት
عبيتي أبوتات أبيتات منسيات حوات كمون منجست እግዚአብሔር አምላክ ምሳሌ ሆንኩ ለጽፋን ሕፃናት بقويتنا ملحنا يسوع كريستوس كسب سلام تليكنيهم تميمتهم تميمتهم أنا دولة بحري እግዚአብሔር አምላክنا حتياتنا أبسنا بدلنا فاتنا كراي نزامعة زيا أبيبوتنا وسيبو أبيبوتنا هيبو أبز قدس سفرو أبز قدس بيتو قدس كالاتنا ونمجب كابر فتنا نساتوس لازم قدرنا خبرنا تمسكنا يهون راي بعد صحنا እግዚአብሔር አምላክ ለዝዕለት ዝዛበና ናብራን ለቱ ኻብ ሰላም የጽሐና راي እግዚአብሔር አምላክ ከም ዝፈቀዶን ከም ዝሓሰቦን ለዝዕለት እዚ ዝኾነና ትምህርቲ ወይ ከላይ ምግቢ ካብ ወንጌል ዮሐንስ ሎማዓንቲ ኣብ ቤተ ክርስቲያንና ዝተነበ ወንጌል ዮሐንስ ምዕራፍ 10 ካብኡ ንዘራረቢና ወንጌል ዮሐንስ ኣርስቲ ንወስዶ ከዓኒ ኣነ ውእቱ ኖላዊ ሄር ዝብል ወንጌል ዮሐንስ ምዕራፍ 10 ወዲ 14 ዘሎ ከዘራረቢና እግዚአብሔር አምላክ ገላለ ምስጢር ነቢያት ሐዋርያት ዝገለጸ ምስጢሩን ጥበቡን ገሊጹ ንህይወት ዝኾነና ቃል ክብረና ቅዱስ ፈቃድ ይሁን حراي توانجيل كم زيبل حتى كم بويا أبغى زاهر كملوا توانجيل كم معنا 10 كم هذا سبب إسرائيل قلتني أنا قلت سام شدش تزول لهم بويا نسلاح يا واي بواسايب عسعينها يسوع كم زبالة تنا بدم بأباجيع بأهل جزيئاتو بخالف ونزح حقور نسو سلام وحلان كم زمانة بحكي إبلكم اللهم يتبع بدك زاتو بنا نسو باسا أباجيعيو نعو تحلوا أهلك يخفتلو نتنا باقي عود دمسي سمعان نتنا باقي ها بس ما نسوي يوفرن نقول لنا نتنا باقي مساو فرن دما أكدمي أنا خير نتنا باقي عود دمسوس لزلاليا يسعوا نبغانا جنا دمسوس لزلاليا كاوي يقول بامر أيسعون ين يسوس لازم سلازي مثلا لهم لساتهم جنا لا تستزارون أيستوعلون سلقالو بجابير عملنا زخبرين استمسكنا يقول أراي ويتانا ملحنا يسوع كريستوس أمو على سجاويو سجانة بيسو أبزمدري أبزمبلا لسول زنبرة تمرتي زمهارو تمرتي حالة تمرتي عنك سأباقي تباهي لسوا عز عنك سزي زم عراق زي وانجل يوحنس بعراق 10 عنك سأباقي تباهي لسوا زلو ما عنت زلنا يا معتي نولاوي تباهي لسوا بعاليو أبو أبناء يدت أبصمون بياس زلوا سمون قابلات عسران حادق سابلات عسران شمونتن بجيز مالتي نولاوي تباهي لسوا نولاوي مالت خطركم كله قاسا مالتي وهذا ترجمه قاسا مالتي قاسا أبو قاسو بين قوتنا ملحنا يسوع كريستوس تايلو أو إنجيل يوحنس أبز ملاك 10 أنا وقتو نولاوي هير زبامان نولاوي تقول لي أباقي أبواسو زبحالو حسمات أبواسو تالو حيوانات أقواسات كالله، لازم يتعلم من الحنا يسوع كريستوس خامينات قواسات كم موالهنا كتايلو أنا وقتو نلاوي هير زبا أماني، لازم يتعلم من الحنا يسوع كريستوس نلاوي تباهي لتسوع نحنيات نمن تايو دحران تيلنا بزح كم تنبيت كلام جميل سبعة حجي سبعة حوالي زنبور البيزة زعما قوتنا يقول من الحنا يسوع كريستوس حق أنيا واسنة بزح مسحات تصحيح نروما مالدي لازم نولاوي تبعي لتصبع زبع لزي وترى الملحنا يسوع كريستوس نتوم حلاوي سينا زقبز بزا حلاوي سينا تبتين زنبرا أواجه نعم بجان رغوس لازمسه زي نبيات عبد الناوي زعما وترى الملحنا يسوع كريستوس نراونا ناتو حق أننا واسا حق أننا واسا مهار بزح تنبيه اليوم زي ما عاد زي وزارة الملحنا يسوع كريستوس بروح تصوع زقبل المخنيات بزحات النبيات مالت كاب نبيات كاب أبو رنا نبيات لحدا ترينا موسى حلاون تايلو ترينا أبنا هيمود أبنا سجاو سروح تايلو موسى مجمع تايلو واسا يلو حلاون ما يلو كاو قتير الحلا ترينا عن موسى جحر موساوين بزحات قاسد نيرمي لكن عمتنا موسى تكبر زقبل كاد حريز مزحاني بتنبيتو بمسحتو لب أملاك تبعي لتصوع داوود من ترينا انتاينيرو واسايديو لزياتهم واسنت ناجياتهم نتوم أتقيا تزنبور حزبنا إجزاير نتوم إسرائيلاوين إجزاير أملاك واسط مغني شيموهم يرو نايسرا بسنت أباقي حلو زيكوه نتنتفين زنبرا أباقي نتنتفين زنبرا
بمغنيات آدم أبجلت كله جاي أملا سأكان أبوسنة ديبون يري بسيبو نعوبا بارا يوم بأمثالون فكيرو أبجلت أنبيو نايبوسنة سأكان ديبون يري جد آدم بتزغبرو حاجات بتتصرحو بدل كامناي نفسي قاسو كابك زيادة ريحق ديرو مالتي جد آدم حاجاتو يعملو حاجاتو فريدون أبك زيادة أملا نسحام ساعته እግዚአብሔር አምላክ እነሆ በሐምስ ዕለት በፈቃድ ዕለት እትወለድ እምወለተ ወለድከ እነሆ በሐዳይ ሐሙስ መዓልትን ፈረቃን ካቧልጓል ካተወሊደ ኣብ መስቀል ተሰሪረ ክብጅሮም ያኸድሕነካ የምስበሎ ከምዚሉ ነዚ ትንቢት እዚ ቁፅር ይነብር ነይሩ ማለት እዩ። እዚ ካብ ኣዳም ጀሚሩ ስጋዕ ሙሴ ብዙሕ ምሳሌያት ዘመነ ኣበው ተባሂሉ ዝፅዋዕ ብዙሕ ምሳሌያት ብዛዕባ ናይ ምጽኣት ናይ ጎይታና መድሓኒትና ኢየሱስ ክርስቶስ ተነቢዮም ነይሮም ኣቦታትና። ድሕሪ ሙሴ ካብ ዳዊት ስጋዕ ካብ ሙሴ ስጋዕ ዳዊት ዘሎ ከላይ ዘመነ መሳፍንቲ ይበሃል ብዙሕ ትንቢት ተራእዩ ወይ ከዓ ምሳሌያት ኣይኮነን። ድሕሪ ግን ካብ ዳዊት ስጋዕ ሚልዳስ ዝበሃል ነቢ ናይ መወዳእታ ኣብ ነቢያት ዘሎ ነገ ድሕሪ ተሪእናዮ ብዛዕባ ጎይታና መድሓኒትና ኢየሱስ ክርስቶስን ብዛዕባ ኣዴና ቅድስቲ ድንግል ማርያም መሕደሪትን ብዙሕ ትንቢት ተረጊሩ ማለት እዩ። ስለዚ ናይ ኩሎም ነቢያት ኣውያት ከእው ከሎ ቅዱስ ዳዊት ለማዓንቲ ኣብ ስብከት ኣብ ቅዳሴ ተሰብኸ እንታይ ኢሉ ሎላዊ ሆሙ ንእስራኤል እንታይ ግበር ኣጽምዕ ኢሉ መዝሙር ዳዊት 79 ቁጥሪ 1 እንሆ ኣንታ ናይ እስራኤል ሓላዊ ዝኾንካ እግዚኣብሔር እንታይ ግበረና ኢሉ ስምዓና ኢሉ። ምክንያቱ እቶም ኣብቲ ግዜ ዝነበሩ ሓለውቲ ጓሶት ነቲ ህዝቢ እቲ ዋላ እኳን ካብቲ ዝነበረ ሽግር ካብቲ ዝነበረ ስቃይ ካብቲ ዝነበረ ተስፋ ናይ ምቁራፅ ድሕንዎ እንተነበሩ ኣብቲ ናይ ሲኦል ክዓፁ ግን ኣይከኣሉን። ኩሉ ዘዝሞተና ናይ ወለድ ነይሩ ሲኦል ወለድ ነይሩ ማለት እዩ። ከምዚ ዝኾነ እዞም ነቢያት እዚኣቶም ዘእወይዎ እዞም ነቢያት እዚኣቶም ዝብኽርይዎ ምኽንያት ናይ ኩሎም ዳዊት ክዛረብ ከሎ እንታይ ኢሉ እንሆ ናይ እስራኤል ሓላዊ በጅኻ ስምዓና ክብል ከሎ ንሪኦ ማለት እዩ። እግዚአብሔር ድማ ናይዞም ነቢያት እዚኣቶም ምኽንያት ናይዞም ነቢያት እዚኣቶም ልመናን ጸሎትን ሰሚዑ በቲ ዝበሎ ሰዓትን ግዜ ካብ ኣዴና ቅድስቲ ድንግል ማርያም ተጸኒሱ ተወሊዱ ማለት እዩ። መጀመርያ ክሪኦ ከለና ጎይታና መድሓኒትና ኢየሱስ ክርስቶስ ኣብ ምንታይ ተወሊዱ? ኣብ ምንታይ ተወሊዱ? ኣብ መብልዒ ማይ ኣብ ናይ ጓሶት ቦታ እዩ ተወሊዱ። መጀመርያ ዝተገለፀሎም ከንመን እዩ ነይሩ? ጓሶት ነይሩ ሓቂ ወንጌል ሉቃስ ምዕራፍ 3 ዘሪእናዮ መጀመርያ ናይ ጎይታና መድሓኒትና ኢየሱስ ክርስቶስ ልደት ዝረኣዩ ጓሶት እዮም ነይሩ። ሓቀኛ ጓሳ ምዃኑ ክመስክር ንጓሶት እዩ ተገሊጹ። ስለዚ ነቶም ትጉሃት ዝኾኑ ጓሶት ክግለጽ እንከሎ ስለዚ በዚ እንታይ ይመረና ንዓና ንሕና እውን ትጉሃት ኣብ ስራሕ ትጉሃት ክንከውን ከም ዘለና ትጉሃት ንቃል እግዚኣብሔር ትጉሃት ንግብሪ ፅድቂ ክንከውን ከም ዘለና ከምዚ ምስ እንኸውን ኣባና ሓዲሩ ክግለጽ እግዚኣብሔር ኣምላኽ ይኽእል እዩ ማለት እዩ። ነቶም ትጉሃት ለይትን መዓልትን ኣባጊዖም ዝሕልው ዝነበሩ ጓሶት ኢየሱስ ክርስቶስ ሓቀኛ ጓሳ ኮይኑ ከም ዝመፅእ ክገልፀሎም ከሎ ንሕና እውን ብግብሪ ፅድቂ ፀኒዕና ብግብሪ ፅድቂ እንድሕር ተነርና ሂወትና ሓቀኛ ጓሳ እግዚኣብሔር ኣምላኽ ክግለፀልና ይኽእል እዩ። እዚ ኣብዚ ወንጌል ዘለናዮ መጀመርያ እንታይ ይብል? ኣነ ውእቱ አንቀጽ ኣባጊዕ ኢሉ ኣነ ሓቀኛ ኣብ ደገ ኣባጊዕ ኢሉ እቲ በኣይ ዝኣቱ እቲ ብማዕፆ ገሪቡ መስኮት ዝኣቱ ግን እንታይ ኢልዎ? ሰራቂ ጉሒላ ኢልዎ። ምክንያቱ ቅድሚ ጎይታና መድሓኒትና ኢየሱስ ክርስቶስ ምስ ምምፅኡ ብዙሓት ንሕና ኣነ ኢየሱስ ክርስቶስ እየ ኣነ ትዝውለድ ብዙሓት ደስዮም ነይሩ እዮም። ኣብ ግብረ ሐዋርያት ምዕራፍ 5 ድሕሪ ተሪእናዮ ካብ 32 ክሳብ 39 ይሁዳ ገሊላውን ቴዎዳስ ግብፃውን ዝበሃል ደስዮም ነይሩ እዮም። ኣብ እስራኤል ላዕብላ ኢሎም ኣነ ዝክመፅእ ዘለዎ ትንቢት ተነገረለ ኢሎም ብዙሕ ሰባት ኣጥፍዮም ነይሮም። ግን ሓቀኛ ጓሶ ስለ ዘይነበሩ ቀልጢፎም ካጠፍዮም ማለት እዩ። ጎይታና መድሓኒትና ኢየሱስ ክርስቶስ ግን ከምቲ ዝበልናዮ ብዘበነ ኣበው ተነጊሩሉ ብዘበነ መሳፍንት ተነጊሩሉ ብዘበነ ነቢያት ብዙሕ ትንቢት ተነጊሩሉ ዝመፀ ጎይታን ኣምላኽን ስለ ዝኾነ ሓቀኛ ጓሳ ኮይኑ ማለት እዩ። ነዚ ንክመስክር እንታይ ኢሉ እቲ ብኣብ ደገ ሓሊፉ ብኣብ ደገ ገዲፉ ብመስኮት ዝኣቱስ ሓሳብ ወይ ቃላይ ሰራቂ ክቐትል ክዘርፍ እዩ ዝመፅእ እዩ ማለት እዩ። ጎይታና መድሓኒትና ኢየሱስ ክርስቶስ ግን ሓቀኛ ጓሳ ምዃኑ ብሓቂ መን ምዃኑ ክመስክር ብቅንዕና ብትንቢት ተነጊሩሉን ብትንቢት ተመስኪሩሉን ይመፅእ። ቅድሚ ጎይታና መድሓኒትና ኢየሱስ ክርስቶስ እውን ኣብ ደገ ወይ ከዓ መንገዲ ፀላቁ ኮይኑ ዝመፀለ ነይሩ ቅዱስ ዮሃንስ መጥምቅ ነይሩ ማለት እዩ። ጎይታ ቅድሚ ምምፅኡ እንሆ መንገዲ ክፀርግ ተላኢኹ ዝመፀ ቅዱስ ዮሃንስ እውን ነይሩ ማለት እዩ። ለዚ ጎይታና መድሓኒትና ኢየሱስ ክርስቶስ በዚ
حقا واسا مخانو أمسكينو مالتي لذي أبتنبيت نحدات رينايو إزي نلاو تباهي لتصوع عبو بعالي كابتم تشعات نوسان بعلات نايقول هذا بعالي بتصوع تشعات عبيت بعلات اللو تشعاتها نوسان بعلا زبهالو حجي كابتم تشعات نوسان بعلات إزي لنا نلاو زبهال عبو بعال نايقول هذا بحنان يسكر سوسي لذي كلنا بخلقنا بعلو إزوانجل ويوغانس بعلاف عسرته كلنا أبقزانا خيدنا خدنبو ناي معالتي صلوتي عالي صلوتي أبقزانا خيدنا أمبينا ذي نقول لكم جبر جاوي الأملاك يزيزنا يمك جاوي المقبار يبقعنا لذي بدنا ملحنا يسكريسوس أبزع على مزيد واسا خوي نخمتين كله لحواريات دماني لك كابزع على مزيد خير كله اتانا يبو سنات ترى اتانا يبو سنات حدا يبقوم يغيرو سيري كده لك حانت نبيات نتوم كلام زنبرو وسنات يبونو يحلوهم كم زنبر السوين عبز مدري زماتيو حقا واسا غيرو حقا يخونو واسوت أفري مالتي زهورات دماني وثانا مدحنا نيس كريسوس مويتو تنسيون هاوات قلص اللهم مستقلص اللهم أولي يوهانس إسرائيل حالين تايلوهم نيرو إنه أباقي الحلو إنه عياو تيام عنا بلد كريم مخلم كلهم كبعدهم كلنا لمالتي أزبوثانا مدحنا نيس كريسوس حقا واسا خمس غير حقا واسوت أفري لنا مالتي أبزنا نازلو حقا واسوت كخوني زلون كاب نجيب نحكينا كهنات مالتي واسا زي بالله وجه واسا حلاو زي بالله وجه ماشي ما نكم زرفان ما ننتقلا مزبلع اتي حلاو زي بالله على نفس زي بالله ما عندماني لك عند واسا زي بالله وجه مالتي على نفس زي بالله سواء نعتالهم سمعوا زعما على نفس بعد معالتي يزموا معالت مالتي نلوتي زم جاب الامنا كانت من دا شيء مهم لحلا تيل دينا حاجه نزل نجر زي مالتي لحوارات شيء مهم زغله لحوارات دكع هم حوارات لا شيء مخيل بي مالتي انه نهزبو كمغبو نهزبو كمرحو ولا دايلو انه اتنا باجعين عي فتانين انا هان عين فتانين السنكاني داي قبره دمتي سمعي لو بدنا من حنان يسوع كريستوس لكلنا نتنبسوس تصوعنا بسوس تطمقنا اباجع يفلتناي حد ما ناشو عندايلو انه انا يفلتن سوني يفلتاني يلو دمتي كاسمعي يلو دمتنا يمنينا نسمع بزي زي ايمرونا بناي من دمتي مري زلو كلنا خمرمري يقبانا بزح مصحفتي بزحت ابو كانت اتم حلو تقاسط كوينام توهاونا ناتم نتني نسمع ويس افقود فيسبوك افقود ميديا افقود تيك توك او نتعنيدنا نولد بزح ابزح جديه ابزلنا زمن ميديا كنده هيوت ابلاشي كنده حدار بديني كنده نفس قتلت فتيمي نحنا بزين يا سيطان لا سيطان بعتي معايا مثلنا هون نجي نزارع حصلت جديدات حصلت مسحات نرانا الناس دايو لبوتاتنا بسحاق زاتو غانين ببخيات ايوصلي بسحاق لا سحاق زتغايو سيطان ابيوتكا بخيات توصخ الى لذي ميديا ابزغيزي بهيوتنا خندي مكران كندي شجرن سوكي علانا كلنا بعنا نفوت مالتي كابزي لجنس زحاكم جاير يوكم جاير عم سجايكم زي بلدنا سجاي مالتي بزحات أميرا ولا حنتي منفسنا إجزاء رام خزي يقول لهم كل حدا لازبتون له كل حدا زبتنا له لا أميرا ما خلي سمعين مش حدا زباسة مصوتن زي خبرة هم أبو صوت ويا أنا سام زي خبرة مسلسلهم كله نقدر زبون سوات مسحاتي ما بزجزيز جمسنا مثلا نسمع عزي جمسنا إجزاء هي زي كل جمسنا يتوم لو تستوى هذا ويكلاي حلو تقاسط وهاونا أبوها تكون نسمع جمسنا كان جمسنا تزرق حلينا أصلا نسمع وخمسي هيوتنا تبتات لنقرأ الله مالتي ولدنا كل حجة أو حجة كذا كل ولادنا كاب مغربك بعيدك سكتوا بلو موبايل إسكا بيدي حبيبك سكتوا بلغلك ولهذا إحنا حنقولنا أبو تبرزيهم لا تقول عوي نعوم غيرنا نعيدنا كنسمع على مثل حيدي بلنا لأن حنقولنا إلا مثلا يكون حنقولنا خالي ناتنا بلاشنا هذا ولدنا أولاد كاب وخلنا عكسوا دمسنا يمين دمسنا يمين لا يجاب يردي ولا دمسنا كل فريق يقبلنا مالتي أمسك زي كل مسوا عليه بينا لازم بخمسي زخون بخمسي زعاتو وحلوا سرقت استوى على أميريا آتيهم زلوا عقرن انت نستوعب له ويكلا تنقول حنا يقبلنا
لذي أتبي مخرج عن حدا هذي ويتعزم أنا وتعجز أباقي ويقول أنا حلاو حتى إني أبدك أباقي عزبره أتي بمخرج عن زغيد أتي مخرج عن سمي عزم على السد السوق بدأ أبدك يستوى نواي نتصمو على الماء يقبلوا ولا نحن نجلس على عالم زين كلكم كنا ده اللي يجوا الجزيرة سبعة له ويتاجل أبي وانجيل ما تيو شو ويتشعت زي تجاجل عسر تلم سامات بتشين مديرو إذا عسر تلم سامات نقول تاخذ إنسان كأله كاي ما إنسان نام سولو كيلو نسبة جد كايلو ميرو رسمون من أمر مريرو لا كاي كيلو ميرو يهون كنا ده اللي نيجي تزغون ويتلاي كنا ترقم يقول اللي تزغون وعلى بيتنا من الحنان يسكت في صعب زي مدري كله جد نهار كايلو بزمن لهم لمسامات خيركم سلاد الزجاجكم مع حاجات جن أبكارن كيركم تنازل يهو مالتي خيركم نفسكم أبكارن عفرت تشيلوهم شو يأخذ ناتيهم لك عم تزولهم دماني أنتم عميلهم كيلهم أبكارن تنازلوا حافظ نفسهم كنا تخلون دريهم لا تكاب نفسهم نتيهمون لا عم نفسهم كنا تخلون دريهم مالتي لذي أتي جمتهاهن أتي مغرقهن سمع زملالس على دماني أبدك يخفتلو نباياتو أبجي مسات دماني أبجنا تعمل سسناتي قمتوين أتمنى خان يسمع وحيلا سرقة نسو كم تاو رجع وقاسا زي بالله أمو دخل أنت المسجد زرقاني كحومي والدين وانا زي يقولو على نفس زي يقولو مؤمن رجع بزمان سمع عبالي وسد بزمان وحيد يقرف مالتي كاتبهم زيابير عملاقي الحنانا بزحات حجاب زحج جزين نازل زي مفلاطون بزحات كابيت غرسان تأتي مالتي نحراوين مغرغان زي نقبل الحرا تقولنا مغرغان الحرا زي نسمع تقولنا لا زيارة معج أقل سحناي مالتي لأنه طول مستوى هنا كهنات دمصهم كنسمع مغرم كنقبل يقبأنا مالتي لازم يقول أنا ملحنا ريس كروسوس زا عبازي خنهري زا عبازي زا ومجينا يوحنس معرف عسرته زعبنا كهنات را استزالوا مالتي يا توم زعلم زي كهناتنا نقولوا وزعل أبغى عدد كله نابنت أبزو ونجيل زي أو يوحنس عسر سلسلة تايل إنه أتي بعد عصر يستوى هذا واسع تبع العصر واسع جن إنه تحنا خمس سنين عين تنابج عندي قبلني حادي قوني هادن جبتنا تنابج حالي يقولني مخنياتهم داي بعد عصر سلسلة تنابج حالاتنا أي كبسوني أتي بعد عصر يستوى هذا أتي لحرنا نحن جايين أملاك رعاة كهنات تبعات كهنات حيوات كهنات هبنا لا زين سلم تقولنا حسمات كهنات ترعلنا غير أوليد موسى أبو مونجي أب إسكيل تلميذ إسكيل على 3-4 نعم بمو 10 حادث زعوا حيوات يقاسون نوضع واتقية تزنبر قاسون زعوا تقم نفسهم من برد زعوا تقم تناواجعنا إسرائيل سلزي حاسب زنبر تنشعوا زنبر أباقي بزح صحيح الفانير المالتي نحن قلنا بجزائر عملة لحرا حيوات قاسون حبلنا لأن نعتزي سلينا حسمات قاسون كم سلنا أسيس فلا زبال أبت سكسات إلا 3 تغير معمول أسيس فلا وكغشي فلا زبال مير إذا غشي فلا فعمز أكبر بزح جنزم يلو جابير كاين كوين الحزب قباسو كوانتشا ممكن فعمز بزح جنزم أكيب يلو أكيب جنزم أي تلفن ماني يتزعقوا بجنزب نايرمو قالوا كسيسو نامنقص إذا قشنسي إذا قانزي هذا السباز اللي قالنا هذا كانت اللي عند جنزب أكيلهم نقص نجيهم إذا نقص ناخذ جزء خويلو مالتي بقولوا جنزب زريهم صحيحهم نفرق هنيرو قال جاير تقول تمهري يرجل وش تقول فقر جنزب زعسلو جنزب زفتو وكلا بعمس جنزب زي كسابينير نافتلو كوس كويل جنزب من السنة بيسمعوا زعبا دناق تكلات بال قدس تكلات بال 4 دناق كامسانير زعبا زين مسمعت مقصايل وزن سبات جات امينكا هيك اقيكا زعبا هاي النصايح لذي نصاحيك سجدا تبرروا نصاحيك كم سجدا تبرروا انا اجنزب اعمل زكايلو ايوه لحرا እግዚአብሔር አምላክ عينها تعاويرك እግዚአብሔር عينها تدفينك አይራይካ زعبا تقم حمر زعبا على አይራይካ ስለዚህ زغانزي انه زعبا جنزو سلازا حاسب زنبرة نتن እግዚአብሔር አምላክ ህይወትን ቁባሲየን زهاب أباقي لا تقدس لنا المالك
لذي كاين مثلا نتكلامنا بعد ناقل تايلون إنه بصحة سجلا بزح وسكيسون سجلا تاجرنا بأمنة سنة 10 سنة برا يعوق زلفوق الوادرين نص غاز يركان أمنة زمتحنا يركان زعبخنا سجان دمنا قريبا سجى عبزه هو زمتحنا نسخة قال يركان كن حجران تايل خبرك عبتايل عنها عويل كايلن يعوق زلفوق الوام سراي يتلوجس نعمل مقلة نسخة نفس حلين بالمالك أمودادو بل سيفن وجنزب كعمل سكايلو تأمن سريقان سيفون جنز لا تميل زمن كحجين بس نعيونا يتكلم هاي بعضنا يجيبوا الحاقتين ومالت كم زوينا ولا مالت لذي ارتو جابر الله سيرنا حالات معهم بموسم بسجاد بصورة النحلات زي حاجزنا يوم جابر عورات حالات كنا غيرين أبطمون برابطموناتنا أبطم بقولنا زي بدوسه مالت جابر كم زمكم جميل إحنا مالتي لذي جابر قويتنا مرحنا يسوع كريستوس قل حق أن يقاس خمس قرن توم ناوزاتو توم نعو عبينهم سختانهم ناو يأكون تايكا يخونوا يوفرون مالتي لذا أبزق جيزي كياتو ناو قويتنا مرحنا يسوع كريستوس لا تيوم قدس وانجيل بيت بحارو أبيت غرسيان انتاينت ناي بيت غرسيان انتاينت ناي تبحارو قدس بلد كيف قلتم دقا وانجيل عبيبنا مسحاق تقليس إلا نقولوا وزح السبات يقول له مالتي زيوم توم كياتو يوفرون بحار مالتي كلنا بمزق بعنا تزين فوتو نجر بعنا هم دورين خلينا تقول زين فوتو نجر بمخرقات أو كارين كن حتى تقطم كما هي مزق بعنا ويكلا كل مهور كل يوم إلنا نعمل لهم سبب نعمل كل مزق بقولا إمالتي لازم أنا ملحنا نيس كروسوس كم زجيرو نهاويا مهيرو تراي ترى حاجة راهي بوم دماري ناس سمعت عارف لك هاويا دماغهم أبغى هاويا تعرف 10 حتى رينا أب أساتني إبسكوب أساتني لاشوا التي حواريوي زخانة أقل بلوت ناي أراجع خمسة تلو كاو جميل وسع عزيز زلنا كهنة لا توارثه يخيل الله مالتي جابر أملا زمن نولاوي باريخ كديسون جابر أملا فقيد مون أبتي جزين أبتي على هذا النبي تخصنا لولاوتي باسوتي تلقوا أسمله البزية جابر يبنى له جابر نعوام كفتسمه نعنا هاني كنا عادن حياة بسيط بين بسيطة كلنا بصلة تجينا عن اللي بيجبنا جابر عملا لذي جبرنا خاص خبرنا استمسكنا نقول زمهارنا زبسسنا جابر عملا كبر المسكران نيجونا برهان لدوتو بسلام يتحدنا نايبستان حقوس نتيجنا سبحان الجزائر ولا يفلمين ولا مسكر الكبر آمين آمين قالوا يسمع الله عنتو يدرس أخواني صباح سولس لبلادي سوني كساعة حمشة أتعزم بتفسان كفتيو صباح مالك ساعة حمشة نعمشة كفتي بتفسان ساعة حمشة بتفسان كفتي كداسية فرق ليس لازم ولا على دي من همزة بتفسان هذا الحين يصوموا كريستيان يا جبربو يخالكم سراء ساعات بهاريو كل خطوة لنا كلها لا